ድሕር ድሕር ኣበይ ድሕር ድሕር ወሓት ወንበር ኣበይ ድሕር ድሕር ኣበይ ድሕር ድሕር። ካኤል ፍራይና ናምበር 1 ናይ ሎሚ ምሸት። ፍቱው ይኩን ናምበር 2። ሸር ኤንድ ኢንቫይት በልዎም። ፌስቡክ ዩዘር ናምበር 3፣ ሰላም። ስም ግበረላ፣ ስም ግበረላ፣ ስም ግበረላ። ፌስቡክ ዩዘር ንዓኻ ዝምልከት ስም። ኣብርሃም ብርሃነ ናምበር 3፣ ናምበር 4። ሓዋ ሻይት ናምበር 5። ሸር ኤንድ ኢንቫይት ብሎ መልኣከ ሰሎሞን ወዲ ሰሎሞን ሸር ኤንድ ኢንቫይት። ሰላም ናምበር 6። ኤልሳ መንገሻ ናምበር 7። ሸር ኤንድ ኢንቫይት ግበርዎ። ሕሩይ ዕቑባ መንካኤል ናምበር 8። ሮቤል ናምበር 9፣ ተስዩም ናምበር 10፣ ፍትዊ ኣነ። እዞም 10 ኢኹም ተዓወትቲ ናይ ሎሚ ምሸት ኣለኹም ማለት እዩ። ሸር ኤንድ ኢንቫይት በልዎም፣ ሸር ኤንድ ኢንቫይት። ሰላም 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 ብምልእኹም። ሙሉእ ሰሎሙን። ሙሉእ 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 ሰሎሙን፣ ሙሉእ ሰሎሙን፣ ሙሉእ ሙሉእ ሙሉእ። ኣታርጉም ወዲ ተንቤን፣ ወዲ ተንቤን ረኹም። ዓዳው። ናዝኔት ኣስመላሽ ጸጋይ፣ ሱዚት ዘርእዝጊ፣ ሙሴ ብርሃ። ሙሴ ብርሃ፣ بعرف أنا، بخبرك، بخبرك، بخبرك. ዕርዲ ጀጋኑ። ሙሴ ከማን ክትከይድ ኣለካ። ዕሉዝ ፊልሞን፣ ነጋሲ ብርሃ፣ ኣብርሃለ። ዓለም ኢላ ደርፎ ዳዳዳዳዳ ዳዳዳዳዳ። ኤሩ ወዲ ጽገወይን ገብረ ንጉስ፣ ብርሃነ ሰዓረ፣ ጆን ወዲ ምልቲ፣ ኣመል ተኪኤ፣ ዓወት ግርማይ፣ ሰዒድ ዑመር። ሕራይ ንበር ንበር ሳሚ ፍትዊ። ሕራይ ቅድሚ እዚኣ ምጅማራ መጀመርያ ከምቲ ልሙድ መደብና መደብ ደቂ ሓደ ልቢ። ሰላም ሰላም፣ ከመይ ውዒልኩም? ከመይ ቀኒኹም? እቶም ዘይረኸብናኩም ከኣ ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ ብተፈጥሮ ናይ ረቢ ወይ ከኣ ናይ ኣምላኽ ማለት እዩ። ሕራይ እምበኣር ሎሚ ምሸት ኩሉ ግዜ ኣብ መደብና መደብ ደቂ ሓደ ልቢ ኩሉ ግዜ ንጥቀመሉ እንታይ ኣለና? ወይ ወርሓዊ ወይ ክልተ ወርሒ ሰለስተ ወርሒ ወይ ከኣ ካብኡ ንላዕሊ እውን ካብኡ ንታሕቲ እውን ክኸውን ይኽእል እዩ። ኣብዚ መደብ ናትና መደብ ደቂ ሓደ ልቢ ኣርእስትና ሎሚ ርእይቶ ወይ ከኣ ነቐፌታ እንታይ ይመስል? ምኽንያቱ እዚ መደብ እዚ መደብና መደብ ደቂ ሓደ ልቢ መደብ ህዝቢ ስለ ዝኾነ ምናልባት ኣብ ኣካያይዳና ከምዚ ክኸውን ኣለዎ፣ ከምዚ ጉድለታት ኣሎ፣ ከምዚ ክግበር ኣለዎ፣ ከምዚታት ይረአ ኣሎ፣ ከምዚ ከዓ ክንገብር ኣለና ትብልዎ ኣብዚ መደብና መደብ ደቂ ሓደ ልቢ ወይ ከዓ ኣብዚ ሜዳ ናትና ዝኾነ ነገር ኣባና ርእይቶ ወይ ከዓ ነቐፌታ። ስለዚ ሎሚ ምሸት ከምዚ ክኸውን ኣብ መንጎ መንጎ ምኡዛት ደርፍታት እውን ክነጋብዘኩም ኢና። ኣብቲ ርእይቶ ወይ ከዓ ኣብቲ ነቐፌታ ዝበሃል ግን ሓፂር ክኸውን ኣሎ፣ ንኩሉ ሰብ መታን ክባፅሓና ኣብዚ መደብና ዘለና ወይ ርእይቶ ወይ ከዓ ነቐፌታ ማለት እዩ። ኩሉ ግዜ ኣብ ወርሓዊ ድዩ ኣብ ክልተ ወርሒ ግድን ክንገብር ስለ ዘለና ወርሓዊ ኣኼባና ክኸውን ይኽእል፣ ዋላ ካልኣይ ወርሒ እውን ወሲድና ክንከውን ንኽእል። ምናልባት ከም ኩነታቱ ግን ኣብዚ መደብና መደብ ደቂ ሓደ ልቢ ዘለና ነቐፌታን ዘለኩም ርእይቶን እዚ መደብና ሎሚ ምሸት ንኹሉ ክፉት እዩ። እዚ ንመን እዩ ክንብል ከለና ንሃገራውያን ጥራይ እዩ። ንሃገራውያን ጥራይ። ዘይሃገራዊ ወዲ ማሕበር ለማኖ ትግራይ ወይ ዕሱብ ክጻረፍ ገለመለ ገለ ኣይፍቀዶን እዩ። ግን ሃናጺ ርእይቶ እንተለዎ ግን ኣነ ተቃዋሚ ኣነ ገለ ገለመለ ኣነ ኣይምነሉን እየን መሰሉ እዩ ርእይቶ ክህብ። ግን ካብዚ ናትና መደብ ወጻኢ ደይኮነ ደይምህውታት ከምዚ ጉድለት ኣሎ ከምዚ ክኸውን ኣለዎ ንዝብል ኣብ ርእይቶ እውን ክኸውን ኣለዎ ማለት እዩ። ስለዚ ክሳብ ሃይ ትብሉኒ ከምቲ ልሙድ ኣብታ ሓደ ኣካል ኢና ኢኹም ሃይ ትብሉ። መብዛሕትኹም ኣብ ገለገለ ኣብቲ ሄኖክ ልቦና መሰጅ ተሰዲድኩምለይ ክርእዮ እየ ዝኽእል እምበር ሕጂ ክጥቀመሉ ኣይክእልን እየን። ዝያዳ ግን ናብቲ ሓደ ኣካል ሃይ በሉኒ። ከምቲ ልሙድ ናትና ኩሉ ግዜ ብዘይ ምድዋል ማለት እዩ። ርእይቶኹም ይኹን ወላ ነቐፌታኹም ግን ሓፂርን ፅፉፍን ገላፂ እንተኾነ ንኩላህና መታን ግዜ ክንቁጥብ ተመራፂ ይኸውን። ስለዚ ክሳብ ሃይ ትብሉኒ ጠጥዕሙ ክጋብዘኩም እየ ማለት እዩ። ሼር ኤንድ ኢንቫይት ግበርዎም፣ ሼር በልዎ፣ ሼር በልዎ። መታን ክትክል ክንብል። ደሓን ናይ ገለ ገለ ቴክኒክ ጉዳይ እዩ። ሃይ ሃይ በሉኒ፣ ሃይ በሉኒ፣ ስጋዕ ሃይ ትብሉኒ። ኣነ ሙዚቃ ጥራሕ እየ ዘሎ ሕጂ፣ ምኽንያቱ ካባኹም እዩ ዘሎ ሕጂ፣ ናባኹም ጥራይ፣ ካባይ የለን ሎሚ ምሸት ዳርጋ። ተዘይነቐፍኩም ግን ክነቕፈኩም እየ። ኣፕዴት። ኣቶ ብርሃን ኣርኣያ፣ ኣቶ ብርሃን ኣርኣያ። ኣቶ ብርሃን ኣርኣያ ኣልዕላ። ኣቶ ብርሃን ኣርኣያ። ሰላም ኣቶ ብርሃን። መርሓባ፣ መርሓባ፣ ከመይ ምሲኻ? ወላሂ ተማም፣ ተማም። ደሓን ዲኻ? ደሓን፣ እግዚኣብሔር ይመስገን ኣምላኽ። ሕራይ፣ ሰላም ድዩ? ሰላም እዩ። ድምፂ ውስኽ ኣቢልካ ኣርእስትና ትከታተለና ኣለኻ ዲኻ? ድምፂ ወስኸላ። እዋ፣ ሙሉእ ምሸት እምበር። ሕራይ፣ እሞ ድምፂ ውስኽ ኣብል እሞ ቀፅል ኣብታ ኣርእስትና። ናይዚ ሚድያስ ከመይ እታ ኣርእስቲ ኣንቢበያ እንድየ? እወ፣ እንታይ ክደግመልካ እኽእል እየ። ኣብዚ ሜድያ ናትና ዘለካ ርእይቶ ይኹን ነቐፌታ ማለት እዩ። መደብና መደብ ደቂ ሓደ ልቢ ጥራይ ኣብዚ ናትና ማለት እዩ። ካልእ ሜድያታት ዘይኮነ ኣብዚ ናትና መደብና መደብ ደቂ ሓደ ልቢ ከምዝን ከምዝን ኣለኒ ርእይቶ ትብሎ ወይ ከምዝን ከምዝን ነቐፌታ ኣለኒ ትብሎ ተኾንካ ዌልካም። ወላ ሓንቲ ኣነ ነቐፌታ ወላ ሓንቲ ኣሎ ክብሎ ኣይክእልን እየ። ብጣዕሚ ጽቡቕ እዩ ዘሎ። ምኽንያቱ እቲ ዝኾነ ሓበሬታ ይኹን፣ ዝኾነ ንሕና ኣብ ናይ ፌስቡካት ብዙሕ ንከታተል ነርና ኢና። ብዙሕ ሆሆይታ ብዙሕ ኣለካ በለካ ለክዓካ፣ ጋል መገዲ ኣሎ እንዲ ኣብቲ ፌስቡካት ኣቲኻ እንድሕር ርኢኻዮ። ግን ኣብቲ ንሕና ግን ንዑ ኣይኮና ንርኢ ወይ ኣብቲ ፌስቡካት ኣይኮና እንታይ ኢና ንጽበ ኣብቲ ማስ መድያ ዘሎ ንሕና ናይ ደቂ ሓደ ልቢ እቲ ጭቡጥ እቲ ንጹር ሓበሬታ ካብኡ ጥራሕ ስለ ትረኽቦ ኣብኡ ጥራሕ እንተ ንከታተል ኣብኡ ጥራሕ እንተ ነብል ንዝኾነ ደቂ ሓደ ልቢ ኣብኡ ጥራሕ ዝኾነ ሓበሬታ ጭቡጥ ሓበሬታታትና ኣብኡ ጥራሕ ክንረኽቦን ክንሰምዖን ክንርእዮን ጥራሕ እዩ ዝግባኣና እምበር ኣብቲ ናይ ፌስቡክ ሓሸውየ ኣቲና ብዙሕ ክንበሽን ክንሽርሸርን የብልናን ክብሎም ጥራሕ እዚኣ ጥራሕ ሓንቲ ለዋ ዘለሃኒ። ብጣዕሚ ጽቡቕ እዩ ዘሎ። ንስኹም ዕድመን ጥዕናን ጥራሕ ይሃብኩም። ኣብቲ ዘለናዮ ከዓ ደቂ ሓደ ልቢ ንሰጉም ንኺድ ጥራሕ ቅድሜና። ኦኬ፣ ኣቶ ብርሃን ኣርኣያ ጀማሪ፣ ወላ ሓንቲ ጀማሪ። ዝብልዎ የብሎም ነግረካ። እዚ ሓሸውየ ስቕ ኢልካ ናይ ቆለጥቆ ናይ እዚኦም እንታይ ኢልካ ኣብዚኣ ትግራውያን ኣብዚኣ ናይ ግዛይ ታንክ ዩ። ዝበሃል የብሉን። ኦኬ፣ ሕራይ። ታንክ ዩ ኣቶ ብርሃን፣ ኣዝየ የመስግነካ። ተቐኒለይ። ታንክ ዩ። ኦኬ፣ መርሓባ። መርሓባ። ሕራይ። ካልኦት እውን ደውሉለይ። ይኹን ሓብረኒ ኣካል ይኹን ሓብረኒ ኣካል ኣመራ ሃይ በሉኒ። ከበር ሰማዕክዎ ኩሉ ልክጀረ በከ ከውለሄኮ። ገሊኡ ሲ ካብ ተመላላእ ድዩ ዋላ ንዓይ እዩ ረብሽኒ ዘሎ እንታይ እዩ? ዕንዋን ክህቢኒ ታንኪ ክናምረ እብ ከበር ሰማዕክዎ ኩሉ ልክጀረ በከ ከውለሄኮ። ኣታ እቶም ዝድውሉ ሲ እንታይ ኢና ክንገብረኩም? ኣታ፣ ኣታ፣ ኣታ። ኣሎ ምንኬለ። መርሓባ፣ መርሓባ፣ ከመይ ምሲኻ ምንኬለ? ሰላም እዩ፣ ሰላም። ከመይ፣ ከመይ? ኩሉ ኸይር፣ ኸይር፣ ኸይር። ብወገንኩም? ሰላም፣ ሰላም፣ ናፍቆትኩም ጥራሕ። ሓራይ ናፍቆት ሲ ኣብ ኩላህና ይንሃለና፣ ተራኺብና ኣለና። ትከታተለና ኣለኻ ዲኻ ናይ ሎሚ ምሸት ኣርእስትና? እያ፣ ካብ ስራሕ ኣይተኻተልኳ፣ እዚኣ እኳ ጥራይ ኢኻ ትገብረልካ። ሓራይ እንታይ እያ ዘላ ኣርእስትና መስለካ? ኣብዚ መደብና መደብ ደቂ ሓደ ልቢ ዘለኩም ርእይቶ ይኹን ነቐፌታ። ነቐፌታ እኳ ክንደየናይ ጥራሕ ነቶም ደቂ ሓደ ልቢ ንቕድሜና ጥራሕ ንበሃል። እዚ ኣብዚ ፌስቡክ ዝውረ ዘሎ ሕጂ ትሚልካ እዞም ናይዚኦም ማሕተሎ ማንሎ ዝልምንዎ ዘለዉ ፍልሕ ኣይንበሎ። እዛ ከማን ኣይንፅሓፈሎ። ኦኬ። ነቐፌታ እኳ የብለይ ኣነ፣ ቀፅሎ ጥራሕ፣ ሕጂ ቀፅሎ፣ ቀፅሎ፣ ጠፋና ካልእ እንተነሲ። ሓራይ፣ ታንኪዩ። ኣዝየ የመስግነካ ሚኪ፣ ቀኒለይ። ኦኬ፣ መርሓባ፣ መርሓባ። መርሓባ፣ መርሓባ። ሕጂ ኣትየ ምስሪያ ኦኬ። ኮነ ደውልካ። ሓራይ፣ ሓራይ፣ መርሓባ ሚኪ፣ መርሓባ። ሓራይ፣ መርሓባ። ሃይ በሉኒ። ኣነ ትወረበከ ወንቲ ጅወት ቤት ኣህበናተለ ናየው ናይ ክሳሪ ኣኻ ናየው ናይ ክሳሪ። ሰላም ሰላም ኩልኹም እቶም ትኣትዉ ዘለኹም ሕጂ። ኑረ፣ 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 ኑረ። ይኸው ለሐብረኒ ኣካና ለኣመራ ታላቃ ተዲዴ ፍቲ ኣብስለራ ኣሽዋካ ወቅበራ። ይኸው ለሐብረኒ ኣካና ለኣመራ ታላቃ ተዲዴ ፍቲ ኣብስለራ ኣሽዋካ ወቅበራ። ለንእሽ ተስዊረታ ዝክረት ግልዲማ ዶል ሓተ እርያ ዶል ሓተ ሰማ። ለንእሽ ተስዊረታ ዝክረት ግልዲማ ዶል ሓተ እርያ ዶል ሓተ ሰማ። كم الهلة قوية ቃናየ ዘክርስማ ኢማይቲ ሕያይ ዛኮ በሻማ ገበት ምን ኑረ ፀሓይ ቀበት ጊማ ፀሓይ ቀበት ጊማ። ምና ተሌኪ ጀዋብ ንዚኑረ ዕንዋን ከሀቢኒ ምና ተሌኪ ጀዋብ ንዚኑረ ዕንዋን ከሀቢኒ እብ ከበር ሰማዕኩዎ ኩሉ ሌትኪ ጀረ በኬ ኮብርሄኮ ኣነት ወረበኬ ወንቲ ጅወቴ ጣህበናተለ ናየው ናይ ክሳድ ናየው ናይ ክሳድ ኑረ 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 ይኸው ለሐብረኒ ኣካና ለኣመራ ጠለቃ ተዲቤ ፊቲ ኣብስራ ኣሽዋካ ወቁበራ ኣሽዋካ ወቁበራ ኣሽዋካ ወቁበራ። ራይ እንታይ እዛ ፈሪሕኹማ ዲኹም እዛ ርእስና ሎም ምሸት ዋላ ኣለኹም ዘንበር ኢኹም ደቂስኩም ዲኹም ኣብዚሕኹም ዶ ቀዳም እንዲሎም ቀዳም ቀዳም እንዲ ቀዳም። ይኸው ለሓብረኒ ኤሪ ቻነል። ደባራ ብለኩም መብዛሕትኹም ዋጣ። ኩላኹም ሰላም ሰላም። ካብ ሕጂ ትኣትዉ ዘለኹም ሰሎሞን ዘርኢ ዘካርያስ፣ ሎስ ኣየ፣ ኣውልዔ ባንዴራና፣ ሙሴ ማን ዩናይትድ፣ ደወይኒ ግብሪ ንጉስ ብሓፈሻ ኩለኹም ኤላ። ዳይሃበት ወላላይ ሎሚ መዓር ጥዑም ቃላይ ልሳንከ ክትጥዕም ንልበይ ዘዘውር ቀጽሊ ቀጽሊ ምሳኸ ክደግም ሸተተት በሉታ። ንፋሰይ ንፋሲ ሕጂ ኸራማቱ ሓጎሰይ በዛ ኩሉ። ብሰላይ ሎምላ ዓሲልኪ ዓሲለ ዓቆኖ መፀኖ ደስታይ ቦሓቢሮ። ድለይ ጸቢቑ ትኢትኪ ብኢደይ ትትሕሕዝ ኢሉ ክንደይ ከይልስልስ ሓፍተይ ለሰቲ ድዩ ንዓኸ መርካበይ ዝጸበቕ ዕድለይ ራሕሲ ተዓዲለይ ጥዕም ህይወተይ። መዓር ጥዑም ቃላ ሃሰስ ይብል ነብሰይ ሕመቐይ ኮይንኒ ጉድጉድ ምዃኑ ሓጎሰይ ይዛሪ። ኣብቲ እንዳውደ ዓመት ደስታ ዕለት ዕለት መሳቲ መልክዕኺ ትም ኢልካ ዝንበብ ለቁመዓት ጥዑም ቃላ ስላለ ዘላላላላ። ስደደለይ፣ ስደደለይ። ዑመር ዕቑባይ፣ ወዲ ዕቑባይ፣ ሓምዱሊላህ ብሰላማ። ማሽኮ፣ ፍጹም ልባሲ፣ ኣድነኩም ሃሎ። ፍጹም ስህ። ሓመት ወለላይ፣ ሎሚ መዓልቲ ዕምባላይ፣ ዕምበባ ዲኽቲ። ሰላም ስቲቭ፣ መርሓባ ኩልኹም። ሽኮር ከረሜላ፣ ሓመት ወለላይ። ኣታ ገፍግፎ ታባሽኮ ዝሓል ተርኢ ኣለኻ። ልሳንከ ክትጥዕም ንልበይ ዘዘውር፣ ቀጽሊ፣ ቀጽሊ፣ ምሳኸ ክደግም፣ ንፋሰይ፣ ንፋስኪ፣ ሕጂ ፀሃየ ኪዳነ፣ ኤደን እንድርያስ። ኣረይ፣ ስህ። እሰለይ ሎምላ፣ ዓሲልኪ ዓሲለ፣ ዓቆሎ መጠኖ፣ ደስታይ ቦሓቢሮ፣ ዕድለይ ጸቢቑ። ትኢትኪ ብኢደይ ትትሕሕዝ ኢሉ። ኣወል፣ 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 ሳሕል፣ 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 ሳሕል። ጸበቕ ዕድለይ፣ ራሕሰታ ዓዲለ፣ ጥዕም ህይወተይ። ስህ። መዓር ጥዑም ቃላ ሃሰስ ይብል ነፍሰይ፣ ሕመቐይ ኮይኑኒ፣ ጉድጉድ ብምዃኑ ሓጎሰይ ይዛሪ። ኣብቲ ናውደ ዓመት ደስታ ዕለት ዕለት መሳቲ። ሰላም፣ ሰላም ኩልኹም፣ ከም ሕጂ ተኣትዉ ዘለኹም፣ ተስፋኣለም፣ ዓብዱሰላም። ለኩም መዓር ጥዑም ቃላ። ኣልማዝ በየነ። ስህ። ለጉመዓር፣ ለጉመዓር፣ ለጉመዓር ጥዑም ቃላ፣ መልክዕ ወሰደ፣ ብጸባይ ሓለፈ፣ ብሕስየነቲ ኣብ ዓለም ምሳኺ፣ ከይፈትኮ ጸዲቐ፣ ዕድለይ መሪቐ። ለጉመዓር፣ ለጉመዓር፣ ለጉመዓር ጥዑም ቃላ፣ ዕሰለ፣ ዕሰለ፣ ምሳኺ ዕሰለ፣ ባህታ ቀጽጸይሎ። ለጉመዓር፣ ለጉመዓር ጥዑም ቃላ። ዕምበባ ጸልኩኺ ናብ ርእሰይ ወለላ፣ ሽታኺ ሰሓቢ፣ ሽቶታ ባህጊ። ምሳኺ፣ ምሳኺ፣ ወጊሑ በይሰ፣ ዘይጽገብ ዕላልኪ፣ ልበይ ዘለስለሰ፣ ቆንጆ መዓሪኺ፣ መዓር ጥዑም ቃላ፣ ትሓዝካይ ሎሚ ርሕስተይ ንስኺ፣ መልክዕኺ ፋዱሰይ ውነኺ ማራኺ። ልጉመዓር ጥዑም ቃላ፣ ድምፅኺ ክሰምዕ ይሕጎስ ኣሚነ፣ ዕድለይ ዝምርቕ ንኣምላኸይ ሂበ፣ ሃሌሉያ ዝብል ፈጣሪ መስጊነ፣ ልጉመዓር ጥዑም ቃላ። ሕራይ ሃይ በሉኒ። ሕጂ እውን እታ ኣርእስትና እቶም ድሒርኩም ዝመጻኹም ዘለኹም ምናልባት ተዘይሪእኹማ ኣብዚ መደብና መደብ ደቂ ሓደ ልቢ ኩሉ ግዜ ንጥቀመሉ ኣሎ። እንታይ ነቐፌታን ርእይቶን ዝብል ኣሎ። ርእይቶ ወይ ነቐፌታ እንተለኩም ኣብዚ መደብና ሕጂ እውን ናባኹም እየ ደብሎ። ርእይቶ ይኹን ነቐፌታ እንተለኩም እቲ ዝበለጸ ተራኺብና ከለና ኸውን። ካብ እንዳ ሻሂ ከይድና ከምዚ ክኸውን ኣለዎ፣ ከምዚ ክግበር ነይርዎ ካብ ምባል ዌልካም። ኣብዚኣ ነቐፌታ፣ ነብሰ ነቐፌታ ደድየ ክንበሃል ስለ ዝኾንና ንዓኹም እቲ መድረኽ ክበኩም እየ። ኦኬ። ምብርባር ኣቢኹም ኣለኹም። ፈሪሕኹማ ዲኹም እዛ ኣርእስቲ እንታይ ደኣ? ሳዕስዒት ጥራሕ ለሚድኩም። ሰዓት ርወታ እንታይ ጥልዕ ጥልዕ ትብል ኣብ ኸዳ ከሎ። ወልዲኖ፣ ወልዲኖ። ኩላኹም ሰላም፣ ሰላም፣ ከም ሕጂ ትኣትዉ ዘለኹም። ነቐፌታን ነብሰ ነቐፌታን እያ ዘላ። ኤደን እንድርያስ፣ ደርፊ ኣብ መንጎ እናቆረጽካ እዩ እንድሕር ሃይ ኢሎምኩምና፣ መታን እቲ ግዜ ክንጥቀመሉ ማለት እዩ። ኤደን እንድርያስ። መርሓባ። መርሓባ፣ ከመይ ኣምሲኺ? ሰላም ድዩ? ሰላም፣ ሰላም በለለይ ነዞም ምዑታት ደቂ ሃገር። ሰላምታ ከጠዓሙ ይብሉ ኣለዉ። ግርም። ደይ ግርም ደኣ እንታይ ንደሊ? እስከ በሊ። ሕጂ ግርም ኮነ። እንታይ ኣሎ? እንታይ እቲ ርእስቲ? ኣርእስቲ ኣይጸናሕክን ዲኺ ምሳና? ኣርእስትና እንታይ ትብል ዘላ መስለኪ? ኣብዚ መደብና መደብ ደቂ ሓደ ልቢ ርእይቶ ይኹን ነቐፌታ። ርእይቶ ይኹን ነቐፌታ ዘለኩም። ኦኬ፣ ሕራይ። ኣነ ርእይቶ ኣለኒ፣ ርእይቶ ከኣኒ፣ መደብና ብጣዕሚ ጽቡቕ ኣሎ፣ ካብዚ ንላዕሊ ክኸይድ እውን ድሌትና እዩ። ብጣዕሚ ጽቡቕ መደብ፣ ኣገዳሲ ዝኾነ ናትካን ናይ ኣብኩም ብጣዕሚ ጽቡቕ ትኸዱ ኣለኹም። ቀጽልዎ ክብለኩም እደሊ። ዘይምሕማቕ። ሓንቲ ግን ኣላ ሄኖክ፣ I don't know፣ ካብ መስመር ካባኻ ድዩ ካብ ካልኦት ኣለዉ ብጾትና ማለት እዩ። ክስታይ ይኾኖም ኣለዉ። I don't know፣ ኣብ ክሰብቲ ድሃ፣ እቲኣ ቀዳመይቲ ክስታይ ኮይና ነይራ እንድያ። ሕጂ ይኣትወሎም የለን። ወላ ኣነ ከማን ኣተርቲ ይገብረንን እዩ። ኣጋጣሚ ኣትየ ዝረኽበካ ዘለኹ። ሳክት ፌስቡክ ኦኬ፣ ሕራይ፣ ኤደን፣ ጽቡቕ ኣሎ፣ ሕራይ፣ ወዲ፣ ሕራይ። ንኹላኹም ገልጸልኩም እየ ብዛዕባ ሕራይ፣ ሕራይ፣ thank you። ሕራይ፣ ሓንቲ ንሳ በቃ፣ ካልኣይቲ ጽቡቕ ኣለኹም፣ መደብ ብጣዕሚ፣ ብፍላይ ነዞም ኣብ ማስ ሚድያ ዘለዉ ኣሕዋትና ማለት እዩ፣ ንዝኾነ ዕጅብ ከይበለካ ጸርፊ ገለ ስልማትና እዩ፣ ለሚድና ኢና። ንቕድሚት ካብቲ ዘለናዮ ንላዕሊ ንኺድ ጥራሕ፣ ኣብ መትከልና ዝኾነ ይምጻእ፣ ሕጂ እውን ድሉዋት ከም ቀደም ንጽናዕ ክብሎም ጥራሕ እየ ደሊ። ኦኬ፣ ራይ ሰይቲ እንድርያስ፣ ኤደን እንድርያስ፣ እዚ የመስግነኪ። የቐንየለይ። የቐንየለይ። መርሓባ፣ መርሓባ። ንዓኻ ኣጆኻ ኣይትሕመቕ፣ ጽቡቕ ቀጽል ኣለኻ። ሕራይ፣ ሕራይ፣ thank you፣ thank you። ዳይ። ስጋብቲ ጻዕቂ ዝበዝሓና ንቕድሚ መገድና፣ ምናልባት ኩላኹም ኣሎ ብዙሕ ዋላ ጥርዓን መጸና ኣሎ፣ ባሽጎውን ኣሎ ሓደ ከባኹም። እቲ ናተይ፣ እቲ ሓደ ኣካል ኢና ዝብል ኣብ ቦትኡ ኣሎ፣ ምስዚ ምትእስሳር ኣሎ። እዚ ፔጅ ንምንታይ እየ ዝጥቀመሉ? ኩሉ ግዜ ሰብ ክድውል ከሎ እቲ መስመር ኣብ መንጎ ከይቆራረጸና ንምባል ነዚ ኢና ንጥቀም ዘለና ማለት እዩ። እሱ ኩሉ ሓደ ግን ኣነ እቲ ሄኖክ ልቦና ተመስገን መትከል ኢልኩም እተው። ናተይ ፕሮፋይል ስእሊ ናተይ ኣለዎ። ብቐጥታ እንድሕር ዘይመጸኩም ኣልዩ፣ ምናልባሽ ፈሎው ዘይገበርኩምኒ ወይ ዘይገበርኩኹም ከይከውን ኣብቲ ናተይ ኣቲኹም ፈሎው በሉኒ። ምናልባሽ ሕጂ ኣሎ እቲ ሓደ ኣካል ኢና ኣሎ፣ ዋላ ክንጥቀመሉ እውን ንኽእል ኢና። ሳኹል ሻዕ ከምቲ ዘርባ ኢና ንጥቀመሉ። ሕጂ እዚ በዚ ጌርና ግን እቲ ምድዋል ግን በቲ ሓደ ኣካል ኢና ኢኹም ትድውሉለይ። ኣብኡ ዋላ መሰጅ መጸኒ ክምልሰልኩም ይኽእል እየ፣ ግን ብዝያዳ በዚ ሓደ ኣካል ኢና መሰጅ ትረኽቡኒ። ኣይተቋረጸን። ኩልቲኡ ምትእስሳር ዘለዎ እዩ። ክልቲኡ ሓደ እዩ ማለት እየ። ስለዚ ምናልባት ፈሎው ዘይገበርኩም ንኸይትኾኑ ኣብዚ ሄኖክ ልቦና መትከል ዝብል ናተይ ፕሮፋይል ዘለዎ ማለት እዩ። ኣብኡ ፈሎው በሉኒ ወይ ከዓ ንኽትረኽቡኒ ተደሊኹም ንኽትድውሉ ግን ኣብዚ መትከል ኣቦታተይ እባ ኣብዚኣ ሓደ ኣካል ኢና ኢኹም ትድውሉለይ ማለት እዩ። ስለዚ ከምኡ እንተገበርኩም ተመራጺ ይኸውን። እቲ መስመርና ግን ኩሉ እቲ ሓደ እዩ ማለት እዩ። ንክትረኽቡኒ ተደሊኹም እዚ ሓደ ኣካል ኢና ትረኽቡኒ ኢኹም። ከምዚ ላይፍ ክንኣቱ ከለና ግን ሸር እንተበልናዮ ከዓ ንምንታይ እቶም ዲኣትዎም ይኣትዎም ምናልባት ወይ ፈሎ ዘይበልኩምኒ ወይ እውን ዝኾነ ፀገም ከይህሉ ማለት እዩ። ስለዚ ንኺድ ካልኦት እውን እንተለኹም እቲ ነቐፌታ ግን ትፈርሕዎ ኣለኹም መስለኒ። ሰባት ኢና፣ ብፍላይ ኣነ ሰብ እየ ክጋገ ክእል ስለ ዝኾንኩ ኣብቲ ጌጋታት ከምዚ እንተንገብር ከምዚ እንተንገብር ተበልኩም ተመራፂ ኸውን። ስሕትር ኣብሎታ ዳይጀስት ከላይ ትበልዓኹሞ ገለ ምሻሎ ኣዛውርዎ። ሰይ ሰይ። ራይ ኣለኹም መስለኒ። ሃይ ድበልኩምኒ ናብኦም ክሰግር እየ። ኦኬ። ባጅጎ ባጅጎ ኮሚዲ ዓለም። መርሓባ መርሓባ። መርሓባ ባጅጎ፣ ከመይ ኣምሲኻ? እግዚኣብሔር ይመስገን። ጽቡቕ። ካብ 3000 8000። ካብ 3000 8000? እወ። ኣይ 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 ኣይ፣ ኣይተብዝሕ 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 ኣይተብዝሕ። ምሕማይ ከይፅግመና ድሓረይ ቆቁር ዳ። ብዝኾነ እቲ መደብ ንከታተል ኣለና እንዲና። ነቐፌታ የብለይ። ኣብ ነብስኻ ርእይቶ ኣለኒ ግን ነቐፌታ የብለይ። ኦኬ ራይት። ብሓፈሻ ግን መስመር ናትካ እዛ ሕጂ ኤደን ክትዛረባ ዝፀንሐት ትኽክል እያ ዘላ። ንረኽበካ የለና ንሕና ብካልእ ሰብ ንረኽበካ። ሕጂ ንዓይ ከምዚ ንመን ሽሙ ፅሒፈላ ንፅገወይኒ ሄኖክ ኣትዩ ኣሎ ሰብ የለውን እዮም ዝኣተው ገለ ሰባት ኣትዩ ኣሎ ሄኖክ ኢላ ትስኒ። ድሓር ኣብቲ ስታይ ኣትየ ኣብቲ ናይ ዕርዲ ኣትየ ረኺበካ ኣብኡ ሸር ኢልካ ከምዚ ናብኡ ተጠዊ። ኦኬ። ዋላ ኣብ ተበልናዮ ኣይሰርሕ ዋላ ፈሎ ተበልናዮ ኣይሰርሕ። ኦኬ ደሓን እዚኣ ምናልባት ዋላ ሕጂ ዮናስ ማለት ኣብኡ ኣለካ ዋላ ኑራ ገለ ብዙሓት ኣለዉ ሰብ በቃ ኣይረኽቡኻን እዮም። ንዓይ ከም ዝመፀኻ ቀደም እስኻ ከም ዝኣተኻ ይነግረኒ ነይሩ። ኦኬ። ሕጂ ዕርዲ ክኣቱ ከሎ ቀጥታ ትመፀኒ ናትካ ግን የለን ላስ። ስለዚ እዚኣ ሰብ ክነግረኒ ኣለዎ። እዚኣ ርእይቶ እያ እዚኣ ተረዲኣትኒ ኣላ። ሕራይ እዚኣ መፍትሒ ክንረኽበላ ኢና ማለት እዩ። ሕራይ በቃ። ኦኬ። ቀፂለ ኣብቲ ናይ ለንቅነ ዝነበረ ዓሸውየ ከዓ ሓፈሻዊ ርእይቶ ማለት እዩ። ዝኾነ ሰብ ካብ መስርዑ ዝለቕለቕ ከይበለ እዞም ናይ ኮረኮን ናባይ ግደፍዎ። እዞም ናይ በዓል ባኑና ናይ በዓል ኮረኮን ኣብ 81 መፅሓፎም ተሓልፊ ወዲና ኢና ብዚኦም ኣብ ዓዲ እንግሊዝ ኣትዮም ኣብ ኖርወይ ኮይኖም ህፃውንቲ ቆልዑ እኛ እናተበሉ እዚኦም ብዙሕ ሰብ ግምት ክህበሎም የብሎም። እዚኦም ዝጠፍኡ እዮም። ሕራይ። 40 ዓመት ሕሰብዎ፣ 40 ዓመት እዮም እዞም ሰባት እዚኦም ኣብ ስደት ገይሮም። ኦኬ። ስለዚ ዝኾነ ሰብ ካብዚኦም ክመሃር ኣለዎ። 40 ዓመት ሙሉእ ኣብ ደገ ኮይኖም ክዛረቡ ጥራይ ዘሕለፍዎ ግዜኦም ብዛዕባ እዚኦም ሰብ ከይሓሰበ ኣብቲ መሳርዕ ናይ ደቂ ሓደ ልቢ ሓደ ኣካል ኮይና ክንቅፅል ካልእ ፕሮግራምና ክንምህር ጥራይ ዘለና። ራይ፣ ኣዝየ የመስግነካ ኣባሽጎ። ታንክ ዩ። የቐንየለይ። መርሓባ፣ የቐንየለይ። መርሓባ። መርከብ ኣስጎዶም። መርከብ ከመይ ኣምሲኻ? ጽቡቕ፣ ጽቡቕ። ትከታተለና ኣለኻ ዲኻ? እንታይ ርእይቶ ወይ እንታይ ነቐፌታ ኣለካ ኣብዚ መደብና? ደሓን። እንታይ መሰለካ፣ ሓደ ትማሊ ኣብዚ ፌስቡክ ላይቭ ኣብ ሓደ ፔጅ ዘሎ ኣብዚ ናይ እዚ ሓድነት ናይ ኣስላም ክርስትና ዘሎ ንሱ ጾመቲ ኣብ ብዙሓት ኣብ ሎንዶን ኣሎ፣ ብዙሓት ኣብ ዓለም ኣብ ስዌድን ኣሎ፣ ክልቲኡ ንኹሉ ብዛዕባ ኣስላም ክርስትና ማለት ንዝሎ ኣዝዩ ብዙሕ ማለት እዩ። እዚኣ ኣርእስትና ሎሚ ከምኣ ኣይኮነትን ዘላ መርከብ። ምክንያቱ ካብ ኣርእስቲ ከይንወፅእ መታን ኣብዚ ናትና ጥራይ መደብ፣ ኣብዚኣ ናትና መደብ ዘለካ መደብ ደቂ ሓደ ልቢ ርእይቶ ይኹን ነቐፌታ ኣብዚኣ ጥራይ ንሎሚ ምሸት እዚኣ ጥራሕ ዘለታ ኣርእስቲ። ኦኬ። እንታይ ኣነቲ? እታ ኣርእስቲ ኣነቲ? እታ ኣርእስትና ሎሚ እንታይ ኣሎ? ወይ ርእይቶ ወይ ነቐፌታ እንታይ ኣለካ ኣብዚ መደብ ደቂ ሓደ ልቢ? ወ እንታይ መሰለኩም፣ እዛ ደቂ ሓደ ልቢ እዚ ኣብዚ ምግዲ ዘሎ ናይ ደቂ ኤሬና ዝበሃል ሰብ ኣብዚ ዘሎ ኩላትኩም ደቂ ኤሬ ንህዝባን ክንስዕር ግን ህይወት ነዘሎ ንህዝባን ከበድና ክንስዕር ኢና ዘለና። ባድና ኤርትራን ከበድና ህዝበ ዘሎ ኣብ እመነ በለድ ዘሎ ብዝኾነ ሓንዘ ሓወይ እዚ ፊኒሽን ፌስቡክ ተጻሒፈ ድምስሶ። ኣይ፣ መን፣ መን? እቲ ፊኒሽን ናብ ባድሬና ኦሞቲ ሓደ ስታት ማለት እዩ ዘሎ ኣጽብቁ ተጠንቁ። ኦኬ፣ ሓራይ፣ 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 ሓራይ። ታንክ ዩ፣ ታንክ ዩ መርከባ። ታንክ ዩ። ኣኔለይ። ግዘታ። መርሓባ። ራይ። ካልኦት እውን ሃይበሉኒ ዘለኹም ክሪኦኩም እየ። ኦኬ። ካልኦት እውን እንተለኹም ምናልባሽ ርእይቶ ፈሪሕኹም ኣለኹም መስለኒ ነቲ ነቐፌታ። ከመይ ድዩ? ኣለኹም ዲኹም? ነቐፌታ የለን ኣብዚ መደብና እዞም ኩሎም እዚ ሚእትን ገለን ዘለኹም? ኦኬ፣ ድምፂ ናተይ ሕማቕ ኣሎ ድዩ? ይስማዓኩም የለን ድዩ? እስኪ ሓደ ሓደ ግበሩለይ፣ መስመር ሕማቕ ኣሎ ትብሉ? ሓደ ሓደ ግበሩ። ኦኬ። ኦኬ። ይስማዓኩም ኣሎ? ኦኬ። ኦኬ። ኤሪ ጸናት ድዩ ነጸነት ዲኻ ነጸነት ኢልካያ ዘለኻ? ኣርእስትና ኣብዚ መደብና ነቐፌታ፣ ነብሲ ነቐፌታ ይኹን ዋላ ርእይቶ ዘለኩም ዝኾነ ነቐፌታ፣ ነብሰ ነቐፌታ ይኹን ወይ ርእይቶ እንታይ ኣለኩም ኣብዚ መደብና እያ ትብል ኣርእስትና። እቶም ትሓቱ ዘለኹም። ኣተለኹም ዲኹም እቶም ዓጋመ ከብዚ ሕጂ? እታ ፍሊት ረሲዖማ ዲኹም? መንግስቲ ኣብ ርእሲ ገጅፍ ርእሲ ዓረ ወዲ ተንቤን። ገወይኒ ገብረ ንጉስ። ሄሎ፣ መርሓባ ጽገወይኒ። መርሓባ፣ መርሓባ፣ ትሕሽዮ፣ ትሕሽዮ። ደሓኒና ይብሉ ኣለዉ፣ ደሓኒና ይብሉ ኣለዉ። ፍሽኽ፣ ፍሽኽ። ግርም፣ ግርም። ኦኬ። ሄኖክ፣ ነቐፌታ እኳ የለን። ነቐፌታ እንተልዩ ከዓ፣ ኣነ ብወገነይ ማለት እዩ። ነቐፌታ ተሎ ብእዋን ኢና ክንዛረበሉ ዘለና፣ ወይ ተስፋይና እዩ ተስፋይና። ብጣዕሚ ጽቡቕ መደብ ኣሎ፣ ቀጽሎ። ኣጆኻ ከም ቀደምካ፣ ኩልና በብዘለናዮ ኣጆና። ካብዚ ናይ ሕጂ፣ ካብቲ ናይ ቅድሚ ሕጂ ኣብ ዓመትና ዝነበረ ሕጂ ግን ኣብ ናውትና ኣሎ። ሰሙን ዝመኑ ተንሳቕ ጥራይ። ኦኬ፣ ኦኬ፣ ኦኬ። የቐንየለይ። ሕራይ፣ ሕራይ፣ ጽገወይኒ ገብረ ንጉስ፣ ኣነ እውን ኣዝየ የመስግነኪ። የቐንየለይ፣ የቐንየለይ። መርሓባ፣ መርሓባ። ኦኬ። ሃይ በሉኒ ገሊኹም እውን። ሃይ ተዘይልኩምኒ ኣነ ኣይጅምርን እየ፣ ምክንያቱ ካልኣይ ምድጋም የለን። ኣቶ ብርሃን ሮማይ ሓንቲ ይዓድል፣ ተቐዲምካ ምትኳስ የለን፣ ቅድም ድፋዕኻ ትሰርሕ። ኣብ ቀጻሊ ግዜ ክንራኸብ ደሓነይ፣ ካልኣይ ግዜ ምድጋም የለን። ቅያና ቅያ ዘንቀሎ ነቐፌታ ወይ ርእይቶ። ሎሚ እውን ኣብ መትከል ሓርነትና። ማእከል እሾኽ ቦቒልና ዕምባባ፣ ኣይንገደስ ብልኳ ዘረባ፣ እቲ ዓለም ደፋር እዩ ትዕብራ፣ ጽፍዒ ነስሪ ኣዕዊርዎ ንዓይ፣ ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን ይቕድሜና። ማእከል እሾኽ ቦቒልና ዕምባባ፣ ኣይንገደስ ብልኳ ዘረባ፣ ዓዛው እንጀራ ንማን እሞ ጠቒሙ፣ ሪሙ ዝሸጠ ኣበይ ተቐቢሉ፣ ንኺድ ንኺድ። ንኺድ ንኺድ ብርሃን እዩ ቅድሜና። ላሊላላ። ላሊላላ። ሰርቢ ክብኣት ኣብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ጸድፍታቶም ክንገብረሉ ኩዳ፣ ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ፣ ንኺድ ደኣ ደቂ ኤረ። ትማሊ እኳ ነይሩ ዝመረረ፣ ዓዲ ጸጋ ምድረ ወርቂ፣ ጥራይ ምሳና እያ ሓቂ። ኣፋትል ዓመት ዓመት ይጸንሕ። ፌስቡክ ዩዘርስ፣ ነቐፌታ ኣለኒ ትብል ኣለኻ፣ ሃይ በለኒ። ኣብቲ ናተይ ሓደ ኣካል ኢና፣ ሃይ በለኒ። ኣብኡ ሃይ ተልካኒ ዕድል ክበካ ክእል ዝኾነ ሰብ። ሕማሙ ካብ ደገዛ እቲ ደመኛ፣ ባዕሉ ከሳሲ ባዕሉ ዝቐውዳኛ። ፌስቡክ ዩዘርስ፣ ኣብኡ ሃይ በለኒ። ሰንኩዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ከ ነይሩ ዓቕሚ? ኣጆና ደቂ ኤሪትራ፣ ብዕራይ ናብ ዘበለ የብር። ዕርፊ የጽንዕ ቅልጽምና። ማእከል እሾኽ ቦቒልና ዕምባባ፣ ኣይንገደስ ብልኳ ዘረባ፣ እታ ዓለም ኣብ ነባር እዩ ትእምራ። ጽብዒ መስሊ ኣዕዊርዎ ንዓይ፣ ንኺድ ንኺድ ንፍጠር ዓለምና፣ ንኺድ ንኺድ ብርሃን እዩ ቅድሜና። ላሊላላ። ላሊላላ። ሰርቢ ክብኣት ናብቲ ናበ ልምዓት፣ ነቲ ዕረ ናብቲ ዝመከረ፣ ዓቐበታት ክንቅይሮ ሜዳ፣ ጸድፍታቶም ክንገብረሉ ኩዳ፣ ንኺድ ጥራይ በቲ ቋንቋ ግብሪ፣ ውዲታቶም መኺኑ ክበሊ፣ ንኺድ ደኣ ደቂ ኤረ። ትማሊ እኳ ነይሩ ዝመረረ፣ ዓዲ ጸጋ። ፌስቡክ ዩዘር፣ እንታይ ኢኻ ተዕገርግር ዘለኻ? ደሚቓያ ዲኻ ትሓፋስ? ኣብቲ ናተይ ፕራይቬት ሃይ በለኒ፣ ዕድል ኣለካ ኢለካ እየ። ኣብኣ ሓለፈ ተረፈ ተዕገርግሩ። ኣፋትል ዓመት ዓመት ይጠናነቁ፣ ሓሶት ጠኒሶም ሓሶት ክባዕ ይውለዱ። ሕማሙ ካብ ደገዛ እቲ ደመኛ፣ ባዕሉ ከሳሲ ባዕሉ ዝቐውዳኛ። ምዕራብ ዘይገንጽሎ ጉዕዞ ታሪኽና፣ ሰንኩዶ ኣይኮነን ዛርዩ ደምና። ወሪድዎ ዝቐዳሚ፣ ተጎርቢሱ እንድዩ ዓሚ። መዓስ ከ ነይሩ ዓቕሚ? ኣጆና ደቂ ኤሪትራ፣ ብዕራይ ናብ ዘበለ የብር። ዕርፊ የጽንዕ ቅልጽምና። ንኺድ ንኺድ፣ ጻዕዳ መርገም፣ ንኺድ ንኺድ፣ መጻኢና፣ ንኺድ ንኺድ፣ ንፍጠር ዓለምና፣ ንኺድ ንኺድ፣ ብርሃን እዩ ቅድሜና፣ ጎላጉልና፣ ስቡሕ ሽዕበት፣ ምድሪ ባሕሪ፣ ማዕከን ባንዴራና ኣብ ሰማይና፣ እዛ ዓለም ደባኒ ሕብራ፣ ብምንኳር ንስሪ ዓዊራ ዓይና፣ ንኺድ ንኺድ ንፍጠር ዓለምና፣ ድሙቕ ዘሎ ብርሃን ቅድሜና። በረኸት ተወልደ። በረኸት። መርሓባ፣ መርሓባ፣ መርሓባ ሄኖክ። መርሓባ፣ መርሓባ፣ ከመይ ኣምሲኻ? ኣቦስተይ፣ ሰላም ድዩ? ሰላም እዩ፣ ሰላም ኣለኻ መስለኒ። ምሳና ምድጋም የድልየካ ድዩ? እዋ፣ ኣለኹ ሄኖክ፣ ካብ እግርኻ ከማን ተሪፈ ዘይፈልጥ። እወ፣ እፈልጥ፣ እፈልጥ። ሕጂ እናሃልካ ዳሕዳሓዮ እስኪ፣ እንታይ ኣለካ ርእይቶ ነቐፌታ ኣብዚ መደብና? ኣብዛ ጎንኻ እንድየ ዘለኹ፣ ወላ ሓንቲ ነቐፌታ የለ፣ ወላ ርእይቶ የለ። ኩሉ እዚ መደብ፣ መደብ ህዝባዊ ግንባር፣ መደብ ሓደ ልቢ ስለ ዝኾነ፣ ወላ ሓንቲ ዝጎደለ የለን። ዝጎደለ እንዳመለእኻን ንቕድሚት ምኻድ ጥራይ እምበር፣ ወላ ሓንቲ ዝጎደለ የለን። ኦኬ፣ ገለ ክተዓራረ ኣለዎ ትብሎ? እዋ፣ ምናልባት ብወገነይ ኣነ እኳ እዚ እዚን ክብል ኣይክእልን እየ። እቲ ሰብ ኮይንካ ዝኾነ እንዳኸድካ እንድሕር ህይወት ኣሎ ኮይኑ፣ ገለ ዕንቅፋት፣ ዝኾነ ነገር ጌጋታት ኣሎ እንዲ፣ ግን ርኡይ ዕንቅፋት ወይ ከምዚ ከምዚ ዝበሃል ተኣሽሙ የለን ኣብዚ መደብና ማለት እዩ። ኣነ ዝፈልጦ የለን። ኦኬ፣ ራይ። እዚ ዘይፈልጦ ከምፅእ ኣይክእልን እየ። ግን ብሓፈሻ ፅቡቕ መደብ፣ መደብ ፅቡቕ እዩ ዘሎ። ከም ዘለናዮ ንኸይድ። ህዝባዊ ግንባር ብፅፍሩ ጥዒሩ ይነብር። ሓሰውትን ወኻሩን መዳኸርትን ኣብ ፈቐዶ ፅርግያ ሆ ክብሉ ከዳኽሩ ኣሪጎም፣ ንደቂ ደቆም ከዓ ይኣርጉ ኣለዉ ማለት እዩ። ሕራይ፣ ስለዚ ሰምዑኻ ህልው ኮኑ፣ ምናልባት ካብኡ ገድፍዎ ኮኑ ገለ ደቆም ተዕበዩ። ወላ ባዕሎም ፈልጡ ይስምዑ ይስምዑ፣ ብዛዕባኦም ኣየገድሰናን እዩ። ንሕና ጥራይ ከም ዘለናዮ ታሪኽ ታሪኽ ኣቦታትና ንድገም፣ ጅግንነት ጅግንነት ናይ ኣቦታትና ንድገም። መርሓባ። ከይተፈላለና ከምዚ ኣባጅጎ ክብሎ ዝፀንሐ ዘልሓጥሓጥ ከይበልና፣ ከይተፈላለና ሰጥ መጥ ኢልና ዝጎደለ መስርዕ እናመልአና ንኺድ ንመርሽ፣ ፀገም የለን። መርሓባ በሬ፣ ኣዝየ የመስግነካ። ቀኒለይ በሬ ሓወይ። ታንክ ዩ። መርሓባ፣ መርሓባ። ኦኬ። ኦኬ፣ ረዳእ በርሀ ብርሃነ፣ ረዳእ ብርሃነ፣ ረዳእ ብርሃነ። መርሓባ ረዳእ፣ ከመይ ኣምሲኻ? ሰላም፣ ሰላም፣ ሰላም። ከመይ ደሓን ዶ? ከመይ ጥዕና? ኩሉ ኼር፣ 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 ኼር። ብወገንካ? ሰላም፣ ኩሉ ኣማን። ጽቡቕ፣ ጽቡቕ፣ ጽቡቕ። ጽቡቕ፣ ጽቡቕ፣ ጽቡቕ። ትከታተለና ኣለኻ መስለኒ። እወ፣ ናይ ግድን እምበር። ኦኬ፣ ቀጽል ሕራይ። ጽቡቕ እዩ። ነቐፌታ የለን። ብጣዕሚ ማለት፣ ኤውሮፓ ብጣዕሚ ጽቡቕ እዩ ዘሎ መደብ። ብጣዕሚ ማለት፣ ብጣዕሚ ትምስገን፣ ታሽሙ ዝግባእካ እዩ። ቀኒለይ። ጽቡቕ ስራሕ። ታሽሙ ጽቡቕ፣ ጽቡቕ ኢኻ ትኸይድ ዘለኻ። ቀኒለይ። ናይ ብሓቂ ንኹሉ መሃርን ሃናጽን ንኹሉ ሰብ ታሽሙ ኣለካ፣ ብቕዓት ኣለካ፣ ብቕዓት ብዘይ ቀልዓለም ብቕዓት ኣለካ። ክትዛረብ ወይ ክትንትን ዝኾነ ነገር ታሽሙ ንዝኾነ ትገጥሞ ብጣዕሚ ኣነ ከየመስግንካ ክሓልፍ ኣይደልን። ሕራይ ብርሃነ ረዲ፣ ታንክ ዩ፣ ኣዝየ የመስግነካ። ቁሩብ ከም ርእይቶ ግን እንታይ ይብል ኣሎ፣ ቁሩብ ሕጂ ማለት ንዝኾነ ነገር ክትገብሮ ብቕዓት ኣለካ፣ ንስኻ ክትገጥሞ ብቕዓት ኣለካ፣ ግን ከም ርእይቶ ቁሩብ ከብላ ዝደሊ ገለ ነገር ኣጋይሽ እንተተሳትፍ ከማን ካብቲ ቁሩብ ሓደሽቲ ሰባት ምኩራት ለታሽሙ እንተተሳትፍ ምስቲ ናትካ ማለት እዩ። እወ። ዕዱማት ገለ በለ ተተጋይሽ፣ እቲ ኣጋይሽ ተተሳትፍ ብዝያዳ ካብቲ ዘለኻዮ ንላዕሊ ታሽሙ ማዕበኻን ወይ ከዓ ጽቡቕ ታሽሙን ከዓ ክትመጽእ ትኽእል ኢኻ፣ ከም ርእይቶ ማለት እዩ። ኦኬ። እምበር ብዘይ ቀልዓለም፣ ብዘይ ቀልዓለም ታሽሙ ጽቡቕ መደብ፣ ተኸታታሊ ኣነ ኩሉ ግዜ እከታተል፣ ኣይሕልፎን እየ። ኦኬ። ኩላትኩም ብጣዕሚ በዓል ዕርዲ ኩሎም ታሽሙ ብጣዕሚ ጽቡቕ መደብ እዩ። ታሽሙ ቀጽልዎ፣ ኣይትሕመቑ። ኣይትተሓለሉ ጥራሕ ኢና ንብል። ኦኬ። ረዳእ ወዲ ብርሃነ፣ እዚ የመስግነካ። የቐንየለይ። ገንዘብ፣ ገንዘብ፣ ሰላም መርሓባ። ንኩሎም ሓደ ልቢ። ሓራይ፣ ታንክ ዩ። ሰላምታኻ ጣዕም ሰላም ይብልካ ኣለዉ። ታንክ ዩ። ኦኬ፣ ኦኬ። ባይ። ካልኦት እውን ሃይ በሉኒ፣ ሃይ ስጋዕ ትብሉኒ፣ ከምቲ ልሙድ ናብ ሙዚቃ ከሕልፈኩም እየ ማለት እዩ። ወይ በረኸት ዘሩ፣ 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 በረኸት ዘሩ፣ ወዲ ዘሩ፣ ዌልካም። ሪቶ ወይ ነቐፌታ፣ ሪቶ ወይ ነቐፌታ። ኣማትካ ጽናዕ፣ ኣትሪ ተዋጋእ፣ ፈረሶም ጸላኢ፣ ጸባ ክሰቲ፣ ሃገርካ ሓሉ፣ ካብዞም ተዃሉ፣ ወዶ ገባ፣ ቅርስማን እባ። ኣማትካ ጽናዕ፣ ኣትሪ ተዋጋእ፣ ፈረሶም ጸላእቲ፣ ጸባ ክሰቲ፣ ሃገርካ ሓሉ፣ ካብዞም ተዃሉ፣ ወዶ ገባ፣ ዓደን እባ። ኣሃታይ ህዝባዊ ሚሊሽያ፣ ዞባዊ ሰራዊት፣ ሓድነት ይትረፍ፣ ይጽናዕ ከም ብረት፣ ይደምሰስ መዓስከር ከዳዓት፣ ከዳዓት ወይ ትብዓት። ኣሃታይ ዋልታ ህዝብና፣ ናይ ሰውራ ሰራዊት፣ ሕያዋይ ህዝቡ፣ ዕረ ንኸዳዓት፣ ተሓሰበ ዳጉን፣ መሕብኢ፣ መሕብኢ ሆይ ብትብዓት። መትከል ጽንዓት፣ ኣፍሪ ተዋጋእ፣ ቀርሶም ጸላእቲ፣ ጸባ ክንሰቲ፣ ሃገርካ ሓሉ፣ ካብዞም ተዃሉ፣ ወዶ ገባ፣ ኣርዓደን። ኣሃሃይ ቀያሕቲ ኲናት፣ ሓምላይ ማቶት፣ ክዳንኩም ቀጥቅሱ፣ ተባዓት ዜጋታት፣ ሰራሕቲ ናይ ታሪኽ፣ ጀጋኑ፣ ጀጋኑ ሆይ ትበዓል። ኣሃሃይ ቀያሕቲ ኲናት፣ ሓምላይ ማቶት፣ ክዳንኩም ቀጥቅሱ፣ ተባዓት ዜጋታት፣ ሰራሕቲ ናይ ታሪኽ፣ ጀጋኑ፣ ጀጋኑ ሆይ ትበዓል። ኣፍሪ ተዋጋእ፣ እዞም ጸላእቲ፣ ጸባ ክሰቲ፣ ሃገርካ ሓሉ፣ ካብዞም ተዃሉ፣ ወዶ ገባ፣ ኣርዓደን እባ። ኣኻኻይ ህዝባዊ ሚሊሻ፣ ዞባዊ ሰራዊት፣ ሓድነት ይትረፍ፣ ይጽናዕ ከም ብረት፣ ይደምሰስ መዓስከር ከዳዓት፣ ከዳዓት ሆይ ትብዓት። ኣኻኻይ ቀያሕቲ ኲናት፣ ሓምላይ ኣማቶት፣ ክዳንኩም ቀስቅሱ፣ ተባዓት ዜጋታት፣ ሰራሕቲ ናይ ታሪኽ፣ ጀጋኑ፣ ጀጋኑ ሆይ ትብዓት። ሰራዊትና ዋልታና ተስፋና። ህዝባዊ ሚሊሻና ዋልታና ተስፋና። ህዝባዊ ሰራዊትና ዋልታና ተስፋና። ኤረየ ነገር ዘመን እምበር ንዓመታ ሰው ነበር። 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 ኦኬ። ልእክቲ ኪዳን እስጢፋኖስ። ልእክቲ ኪዳን እስጢፋኖስ ሃይ ኢልክኒ፣ መስመርኪ ኣይሰርሕን ኣሎ። ኦኬ። ሃይ በሉኒ፣ ምናልባት ነቐፌታ የለን እኳ ይብልኒ፣ ምናልባት ብደገ ብዙሕ ነገር ስለ ዝሰምዕ ኣነ ነቐፌታ የለን ዝብለኒ ሰብሲ ምናልባት ከምዚ ንዓይ ክጎድኣኒ ደለየ ጥራይ ድኸውን። እንታይ ኢኹም ትም ትብሉ? ነቐፌታ ክህሉ ክእል እዩ፣ የለን ማለት እዩ፣ ዋላ ዝኾነ ነገር ክህሉ እዩ። ግን ኣነ ንዓኹም እነቕፈኩም እየ ክብለኩም እየ፣ እንድሕር ክጽበየኩም እየ ሓንቲ ደርፊ እሞ ድሕሪኡ ርእሱ ርእስኹም ንዓኹም ከዓ ክጭፍልቐኩም እየ ትሕሻትኩም እንድሕር ዘይትነቕፉ ንኾንኩም። ቱታ! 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 ቀደም ብጉራጌ ብጉራጌ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ኢና ሓርነት ጸማእና፣ ሓርበኛ ዲኖ ዝለበስና፣ ሕረ ናይ ቃልሲ ዝደፋእና፣ ዓቢና ንእሽተና ሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቀልጥና ዝዓጠፍ ሳላ ዘድንት መሊሳ መን እዩ? ኣየወ ክትሓስቦ በደል ሎም ገዛእቲ። ለይትና ማቶም እናት ዓመፅቲ። ክንደይ ከዓ ክፅብፀብ ግፍዖም ደባሓንቲ። ቀበርናዮም ኣይስእን ሰላም ራህዋ ዘለዓለም። ምድረ ሰማይ ይላገብ ይስመር ከም ኣፍ ዕርቂ። ዝኸበድከ ትሕተው ይተኣለም መንቂ። በሊና ዶ ከይንድበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና ሓላፋይ። ንሰላም ረጊጾም ህውከት ካብ መረጹ። ኢዶም ከይእክቡ ንጸይቂ ካብ ቆረጹ። ይርከብዋ እምበር ብሓዋ ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም። ክብረት ኣይፈትዉን እዮም። ምቕጥቃጥ ይፈውስ። ንዓና ዝበልዎ ናብኣቶም ተጠውዩ። ኣብካ ተደሰቑ ኢዶም ተበደዩ። ዓለም ረየቶም ተገልዖም ከውዩ። ሓፍ ተጠቕበሉ በዓል ዓንበር ገላ ሕቆኦም ተሰይሩ። ኣታ ኣታ ዓዝሚ ዶ ቁሩብ ልቢ ኣለዎ። እዚ ኩሉ ክውቀሩ ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢሎም ዝብሎ ሲም ምባል ድሕሪዎ ወይ መምለስ ገዛ እዮም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ እኩያት ንዓለም ክነብቅዑ እዮም ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርዕ ኣይሀምኮም ይቀጠሉ። ህዝቢ ክጭብጡ ሓለፍ ዝበሃልቲ ምዕረት ዘይምነዎ ምብላይ ፈተንቲ። ጉሩ። ኦኬ። ሳንቲማ። ኣይ፣ ኦኬ፣ ክረክቤ፣ ምኽንያቱ ሃይ ድበልኩም ኣለኹም። ናባኹም ክሰግር እየ ማለት እዩ። ገብሩ። ኦኬ። ገብሩ ገረወልዲ። ገብሩ ገረወልዲ። መርሓባ፣ መርሓባ ግብራት፣ ከመይ ኣምሲኻ? ሰላም፣ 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 ሰላም። ከመይ ከ ደሓን ዶ? ኸይር፣ ኸይር፣ ኸይር። 100% ጥራሕ ደይኮነሲ 300%። ቀጽል። ታንኪዩ፣ ታንኪዩ፣ ታንኪዩ ገብራት ሓወይ። ሰላም ዲ ኩሉ? ሰላም፣ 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 ሰላም። ንኩሎም ኣብ ኦንላይን ዘለዉ ከዓ ሰላም በለለይ። መርሓባ፣ መርሓባ። እንታይ ኣለካ ርእይቶ ነቐፌታ? እወ፣ ሕጂ እንታይ ድየ ናትካ እዚ? ነቐፌታ ናባኻ እቲ ቤን ቤን ንኽመጽእ። ከምታኻ እቲ እንድዒ ደሓን ከምዚ ተወርኩስ ከምዚ ካልእ ነገር ከይምስል መለስኻ ቤን ኢኻ እሞ ክትንቀፍ። እቶም ዝንቀፉ እዚ ኣብ ስትረስ ዝሓድሩ ኣለዉ። ስቕ ኢሎም ንዘይናቶም ንሕና ኢና ክብሉ ዝሓድሩ ሰባት ኣለዉ ማለት እዩ። መን እዮም እዚኣቶም? እሳ ደኣ ንሃገርካ ኣብ መሬትካ ንኤርትራኻ በየን ገዲና ናባኻ እሞ ነቐፌታ ክነጽእ? Thank you. ዝንቀፉ ሽሕን ሚእትን ኣለዉ። ነቶም ዝንቀፉ ደኣ እምበር እዚ ንዒ ናትካ እኳ ዘሎ ይመስለኒ ደሓን ዝኾነ። ኦኬ። ሕራይ፣ ታንኪዩ ገብራት፣ ኣዝየ የመስግነካ። ጽቡቕ፣ ጽቡቕ፣ ጽቡቕ። መርሓባ። በቃ ደሓን እዚኣ ዘላ ደሊ። ኦኬ፣ ሕራይ፣ ኣዝየ የመስግነካ፣ የቐንየለይ ገብረ ሓወይ። ታንኪዩ። መርሓባ፣ መርሓባ። ሕራይ። እሞ እቲ ግዜ እውን ንኸይድ ስለ ዘሎ፣ ኣነ ኸዓ እንድሕር ምንቃፍ ኣበኹም ክነቕፈኩም፣ ባዕለይ ክቕጥቅጠኩም እየ ተሒሻትኩም። ቁሩብ ንቕፍ ንቕፍ ከይተብሉኒ እንዲኹም ኣቢኹም። ሕራይ፣ ኦኬ። ሕራይ በሉ፣ መደብና መደብ ደቂ ሓደ ልቢ። ምናልባት ኩሉ ግዜ እንታይ ኣሎ፣ ነቐፌታ፣ ነብሰ ነቐፌታ ኣብ ሚድያ እንድሕር ኮፍ ኢልካ ጌጋታት ከም ዘሎ ኣነ ርግጸኛ እየ። ምናልባት እንታይ ገበረ ኢልኩም ሸፈፍ ኢልኩሞ ትሓልፉ ትህሉ ትኾኑ እምበር ጌጋስ ኣሎ። ኣለ ሓደ ሓደ ንምንታይ ኢና እዚ ንጥቀመሉ እዩ ዝብል ሕቶ ግን ኣነ ናብኡ ክመልሰኩም እየ። ነቐፌታ፣ ነብሰ ነቐፌታ ንምንታይ እዩ? ኣብ ሜድያ ኮፍ እንተ ኢልካ ስትረፍ በዛ ቴሌፎን ከማን ሽሕን ሚእትን ጌጋ ከም ዘሎ ስለ ዝኣምን እየ ኩሉ ግዜ ኣብዚ መደብና ከም ሕጊ ወይ ከዓ ከም ሓደ ኣዝዩ ኣገዳሲ ኣብዚ መደብ ናትና ዝሰራዕኽዎ ማለት እዩ። ምኽንያቱ ኣብዚ እንድሕር ኮፍ ኢለ ኣነ ክጋገ ክእል እየ። ጂ ገለገለ ብፕራይቬት መጸካ እዩ። ከምዚ ዶ ጉድለት ኣለኩም ዶ? ከምዚ ጌርኩም ነቲ ህዝቢ መቓቒልኩሞ ዶ? ህዝቢ ኣብ ክልተ ገማሚዕኩሞ ዶ? ህዝቢ ከምዚ ጌርኩሞ ዶ? እንታይ እዩ እዚ ሕጂ? ምናልባት እዚ ነቐፌታ፣ ነብሰ ነቐፌታ ሕጂ ኣብዚ መድረኽ ክወርድ ነይርዎ፣ እቲ ሰብ ክሰምዖ። ብፕራይቬት ከምኡ ኢሉኒ ንዓይ፣ ኣይልኒ፣ ጽሒፍለይ፣ ደዊልለይ፣ ለውጢ ድመጽእ ነገር የለን። ህዝቢ ክሰምዖ ይግብኦ። ከም ኣነ ግን እንታይ ክብል ንዓኹም ሕጂ ከም ነቐፌታ፣ ነፍሲ ወከፍ ኤርትራዊ እዚ እንታይ እዩ ትርጉሙ እዚ ሜድያ ክንፈልጦ ኣለና። ሜድያ መራኸቢታትና እዩ። መራኸቢታትና ክንብል ከለና ንኹሉ ነገር ህልው ኩነታት ዓድና ይኹን ስድራና ይኹን ወይ ከዓ ብዛዕባ ባህልና፣ ብዛዕባ ፖለቲካዊ ንቕሓትና ንራኸበሉ እዩ እዚ ሜድያ። ኣብዚ ሜድያ ናትና ነፍሲ ወከፍ ካብቲ ንጅምር ስጋብ ሕጂ ኣሕዋት ስድራ ኢና። መደብ ደቂ ሓደ ልቢ ክንብል ከለና ነቶም ኣብ መጀመርያ ዝጀመሩ ኣዚና ነመስግኖም፣ ንበዓል ኣባዥጎ፣ ንበዓል ብጻይ ኣሰር፣ ብዙሓት ኣለዉ ምንምን ክብሎም። ነዚ ሜድያ እዚ ክጅመር ከሎ ስም ክነውፅኣሉ ከለና መደብና መደብ ደቂ ሓደ ልቢ ክኸውን ስም ኣውፂናሉ ማለት እዩ። ዋላ ቅድሚኡ እኳ ኣነ እንተጀመርክዎ እቲ ስም ግን መሪፅና ኢና። ክስቶ ንበሎ፣ ክስቶ ንበሎ፣ ክስቶ ንበሎ፣ ግን መደብ ደቂ ሓደ ልቢ ንበሎ ትብል ስዒራ ማለት እዩ። ሕጂ እዚ መደብና መደብ ደቂ ሓደ ልቢ ክንብል ከለና ሓደ ስድራ ማለት እዩ። ትሽዓተ ቅልፅም ኣለና፣ ትሽዓተ ብሄራት ኣለና፣ ግን ልብና ሓደ እዩ። ትርግትና እንታይ እዩ? ነታ ምቅርትን ምጭውትን ብልፅትን ውቅብትን ዝኾነት ህያብ ሰማእታትና ዝኾነት ሃገር ኤርትራ ማለት እዩ። ኣብኣ ዘለና ረኣያ፣ ኣብኣ ዘለና ጣምታ ኩላህና ሓንቲ ኢና ኢና ንብል ንሕና ሕጂ እቶም ደቂ ሓደ ልቢ ንበሃል። እዛ ውቅብቲ እናሻዕ መሊሻ ተብለጭልጭ ከም ወርቂ ብሻ፣ ከም ወርቂ ዛራ፣ ሳላ መን እዩ እንድሕር ኢልና፣ ሳላ ሰማእታትና እዩ። ሰማእታትና ክንብል ከለና ህያው እዮም ንዓና። እዚኦም ከይቅየሙ፣ እዚኦም ዝኾነ ነገር ኣብ መንጎና ፍሕፍሕ ክህሉ የብሉን። ነፍሲ ወከፍ ኣነ ኣይተጋገኹን ዝብለኒ ሰብ የለን። ናይ ነፍሲ ወከፍና እታ ኣመጻጽኣና ስለ ንፈልጦ ሕድሪ ሰማእታት ከይጠለመ ዝመጸ ሰብ የብልናን። ወጺና እወ፣ ተጋጊና ዶ እወ። ጌጋታትና ብምንታይ ኢና ንእርሞ እዩ ተጋግየ ምባል ማለት እዩ። ተጋግየ ምባል እንታይ ማለት እዩ? ናይ ሓደ ለባምን መስተውዓልን እዩ። ሰብ ኖርማል ሰብ ከምዚ ኸማይ ከምዚ ኸማኹም እከይ ግብሪ ስትረፍቲ ነቢያት ዝበሃል ሸውዓተ ግዜ መዓልቲ ጋገ ይብል ኣብቲ ቅዱሳን መጻሕፍቲ ይኹን ዋላ ቅዱሳን ናይ ቁርዓን ይኹን ማለት እዩ። ኣንሕና ክንጋገ መዓልቲ 7,000 8,000 ንጋገ ማለት እዩ። ነዚ ካልኣይ ግዜ ግን ከይንጋገ እንታይ ክንገብር ኣለና? ንሕና መውፂና ጌጋ እዩ ነይሩ። ድሪ ሰማእታት ጠሊምና፣ ምስ ስድራና ምስ ስድራ ቤትና ትጥመ ንፅማዕ ኣብኡ ኮፍ ኢልና እንተንኸውን ሲ ቀደም ከማን ምዝኦም ተሰሪዕና ምሃለና ንብልና ከምኡ ኸ ክንብል ነይርና ይግባአና እዩ። ግን ከ ካብ ወፃእኻ ኸ? ካብ ወፃእኻ ኸ ከምዚ ገለገለ ኣእምሮኣ ስሒታ ሓገዝ መራፍእ ትወስድ ደላ፣ ኣብ ዘይተደልየ ህይወታ ኣብ ባቡር ትኣቱ ደላ፣ ኣብ ባሕሪ ትጥሕል ደላ፣ ካብ ፓላሶ ትፀድፍ ደላ፣ እዚ ኸ እንታይ እዩ? ነቲ ስደት ሲ ትርጉሙ ከይፈለጥካ ትስደድ እሞ ከምቲ ንስኻ ትደልዮ ክኾነልካ ትደሊ ማለት እዩ። ከምቲ ንስኻ ትደልኻዮ ዝበሃል ነገር የለን። ኣቦታትና እንታይ ይብሉ ክምስሉ? ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ ዝበሃል ኣሎ። ንኣብነት፣ ብጻይ የማነ ማና እንተሎ ኣብዚ ሕጂ እሱ ክመጽእ ከሎ ስርሕ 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 ኣቢሉ ሳንዱቁ ምልእ ኣቢሉ ንዓዱ ክኸይድ ደልዩ ነይሩ ኸውን። ኣነ ኸኣ ልክዕ ከምቲ ናቱ ተመሳሳሊ ነይሩኒ ኸውን ድልየት። ምጽእ ምስ በልና ግን ኣብ ዓድና ርኢና ዘይንፈልጥ ብጀካ ኣብ ጎረቤትና ክመጹ ከለዉ ኣብ ግዜ ክራማት እዞም ማሕበር ለማኖ ኣብ ገበላ እዮም ዝሓድሩ ዝርው ኢሎም መውፅእ እግርኻ ከለኻ ንግሆ ማለት እዩ። ከምኡ ተደርዩ ምስ ጸናሓካ ዝግር ምስ በልካ ነዚ ባሕሪ ዋ መዓስ ኢና ኤውሮጳ ክንኣቱ ትብል? ኤውሮጳ ዳ እዚ እንዲ ኣይነ እዚኦም እዚ ሰብ ተጓሒፍዎ ድሓድር ትብል። እወ እዚ እኮ ጣልያን እዩ። ዋ እሞ ቀደም ዳ ኣብ ዓድና ኣብ ዓዲ ጣልያን ዘሎሲ ጓል ሃውና ኢሉ እንድሕር ሓቲቱ ዋላ ወዲ 80 ዓመት ኮንስ ጓል 20 ዓመት እዮም ድብዎ። ኣብ ጣልያን እንዲ ዘሎ ዓዲ ጣልያን ትብል ዋላ ኣብዚ ፊልሚታት ተሪኢኻዮ። እሞ እዚ ጣልያን እዩ እዎ፣ ዋ፣ ግስ እሞ ኣብዚ ዳ ዓደይ ደይሕሸንን ትብል። እሞ ኸ እንታይ ሒዘ ደኣ ክምለስ ትብል ከዓ መሊስካ። ገለ ስራሕ ስራሕ ኣቢለስ ኣልሚዮስ ቁርብቲ ሒዘ ክኸይድ ኣለኒ። 10 ዓመት ተሰዲዳ ወረቐት ዘይሓዘት ኣላ፣ ምሽ ገንዘብ፣ ብጀካ ሓደ ክልተ ምሩቓት ማለት እዩ። መደቀሲ ዘይብላ ዓዲ ዓዲ ትኸይድ። ኣብ ዓዲ እንግሊዝ 3 4 ዓመት ትገብር፣ ትስጎግ ሆላንድ ትኸይድ፣ ኖርወይ ትኸይድ፣ ሽወደን ትኸይድ። እንታይ ይባል? ዙሮ ንሃገርካ በሃል፣ ዙሮ ንኤውሮጳ ማለት እዩ። ስቲል ስጋዕ ሕጂ ወረቐት ዘይብላ ኣላ። እዚ እንታይ እዩ ሕጂ? ነዚ ክትቅበሎ እዩ ደለካ። ምኽንያቱ ኣዴኻ ከም ዝለኣኻትካ ዘይኮነት ዕዳጋ ከም ዝጸንሓካ እዩ። ንኹሉ ነገር ነዚ ሕጂ ተቐቢልና እንታይ ክንገብር ኣለና ግን? ሓወይ ሓብተይ ኢልና ክንተሓቋቆፍ ግባአና። ዝያዳ እቶም ኣብዚ ገዳይም ዝኾንኩም፣ ገዳይም ዝኾንክን እንታይ ክኸውን ኣሎ ኩሉ ግዜ ዘይተገብረ ኣይኮነን። ምናልባት ንሕና ኢና እቲ ስነ ስርዓት ጉድል ዝበለና እዞም ብድሕሪት ዝመጻና ኣብ በዓል ጣልያን ኣቀባብላ ዝገብራ ነበራ ኣዴታት ክንክሕደን ኣይንደልን ኢና። ዘይተኣደነ ኣቀባብላ ተገይሩ እዩ። ጽቡቕ ኣቀባብላ ነይሩ እዩ። ጽቡቕ ዝገበረ ግን ካብ ኣምላኽ እምበር ካብ ሰብ ክጽበ የብሉን። ክንደይ ሕማቕ ገይሮሞን ገይሮሞን ገይሮሞም ዝኸዱ ከዓ ነይሮም ማለት እዩ። ንሰምዕ ብዓይንና ንርኢ ከዓ። ብዝኾነ ግን እንታይ እዩ? ንሕና መደብና መደብ ደቂ ሓደ ልቢ ክንብል ከለና ሓንቲ ስድራ ኢና ንብል ዘለና። ዝተሸገረ ሓውና ክንሕግዝ ግቡእና እዩ። ዝተሸገሩ ስድራ ሰማእታትና ተኣኪብና ክንሕግዞም ግቡእና እዩ። በታ ደላትና ዓቕሚ ከምቶም ኣዴና ኣቦና ሓውና ሓብትና ንኣሊ ዓቕምና ንዕኦም ከዓ ክንኣሊ ግባኣና። እቲ መደብና ንጥርናፈ እዩ። እቲ መደብና ንውዳበ እዩ። ውዳቤታትና እንታይ ይመስል ግን? ውዳቤታትና ሃገራዊ ንቕሓት ዝመልኦ ድዩ ወይስ ሃገራዊ ንቕሓት ዝጎደሎ እዩ? ውዳቤታትና ሃገራዊ ድዩስ ወይ ትሕቲ ሃገራዊ እዩ? ኣብ ከምዚ ሕጂ ክንነጥፍ ኣለና ወይ ንዕኡ ከዓ ክንዛረበሉ ክንክእል ኣለና። ኣሎ እዚ ትሕቲ ሃገራውነት ዝረአ እንታይ እዩ? ኣውራጃነት ይረአ፣ ሃይማኖትነት ይረአ፣ ትሕቲ ሃገራውነት እዩ እዚ። ዓሌትነት ይረአ። ክረአ ከግብኦ ዶ ኣብ 21 ክፍለ ዘመን? ኣይግብኦን እዩ። ንምንታይ ደኣ? ኣተሓሳስቡ እዩ ሰብ። ሓደ ክጋገ ከሎ ግን ትጋገ ኣለኻ ምባል ጽቡቕ እዩ። ሕጂ ትጋገ ኣለኻ ክትብሉኒ ስለ ዝደሊ ኣነ ኸዓ እስኢልኩም ድሕር ሪኢኹም ንዓይ ሕጂ ኣይትጠቕሙንን ኢኹም፣ ትጎድኡኒ ስለ ዝኾንኩም እዩ። ንጠቕመኒ ግን ትጋገ ኣለኻ። ነቶም ዝጋገዩ ዘለዉ ኣሕዋት ይኹን ብጾት ከ ይጋገዩ ኣለኹም ወይ ከዓ ትጋገዩ ኣለኹም ንብሎም ዶ? ኣይንብሎምን ኢና። ኣብ ገለ ገለ ውድባት ክንርኢ ከለና ማሕበራት ማለት እዩ፣ ማሕበር ትቐውም ወይ ከዓ ክትውደብ ትደሊ እሞ ሕጂ ቁስሊ ዝጸንሓካ እውን ንስኻ ትጽበዮ ካልእ ንፍቕሪ ንሓድነት ተጠርኒፍካ ሓደ ነገር ክትገብር እንታይ ግን ጸንሕ ጉልሒንጣ ትበሃል ኣሎ። ጉልሒንጣ እንታይ ማለት እዩ? እቶም ሓረስቶት እኳ ትፈልጥዎ ኢኹም። ኣብ ግራት ዝወቅል ኣሎ መጸለም ዝበሃል፣ ነቲ እኽሊ ድበልዖ ማለት እዩ። ጉልሒንጣ ዝወቅል እቲ እኽሊ ክሓርር ጉልሒንጣ ወይ ከዓ መጸለም በሃል። ከምኡ ኣሎ ሕጂ ትሪኦ። ንምንታይ ይረአ እዚ? እዚ ኸ ንዓና ጠቕመና ድዩ? ኣይክጠቕመናን። መዓስ ኣበይ ኢና ዘለና? ኣብ 21 ክፍለ ዘመን። 21 ክፍለ ዘመን ዓለም ናበይ ገጻ ትኸይድ ኣላ? ዓለም ንሰማይ ንጠፈር ኣብ ህዋ ክነብሩ ይጓየዩ ኣለዉ። ንሕና ኸ ኣብ ምድሪ ገለ ነገር ክንፈጥር ኣይንኽእል? ዋላ እቲ ድመሃዝ ስትረፍ ነቲ ሓድነት ናይ ኣቦታትና ፍቕሪ ናይ ኣቦታትና ክንዕቅቦ ኣይንኽእልን? ንኽእል እምበር እንታይ ደኣ ሃጓፋት ክፍጠር ከሎ ብኣግኡ ዘይምሕታም ማለት። ሃጓፍ ክፍጠር ከሎ ትጋገ ኣለኻ ኣክንዲ ምባል ምስኡ ትጭድር፣ ነቲ ሓደ ጌጋ ትብሎ። ትጋገይ ኣለኺ ኣክንዲ ምባል ደድሕሪኣ ትጭድር ማለትካ መሽካ። ሕጂ እንታይ ክገብር ኣብዚ ሕጂ ፍልልይ ደቂ ሰባት ትበዝሕ ማለት እዩ። ፍልልያት ኣሎ ሕጂ ኣብዚ ሜድያ ከምዚ ኣሎ ዶ፣ ከምዚ ኣሎ ዶ፣ ከምዚ ኣሎ ዶ፣ ከምዚ ኣሎ ዶ፣ ሓደ ደይ ንኸውን ገለ ዶ፣ ሓደ ደይ ትገብርዎ ከምኡ ኢታ ትረአ ሕጂ። ዋላ ፕራይቬት ንዓይ ይመጸኒ። ኩላህና ሓደ ኢና። እንድሕር ብስነ ኣእምራዊ ሓሲብናዮ ኩላህና ሓደ ኢና። የማናይ ጸጋማይ ዓይኒ ኢና። እቲ ፍልልይ ኣብ ምንታይ ኣሎ ተኢልና ግን ኣብቶም ኦዲየንስ ወይ ከዓ ኣብቶም ተዓዘብቲ ክህሉ ክእል ይኸውን። ኣነ ዘቕርቦ መደብ፣ ዕርዲ ዘቕርቦ መደብ ሓደ እዩ፣ ንጉዳይ ሃገር እዩ። ካልኦት እውን ከምኡ እንድሕር ኣልዮም ግን ኣብቲ ውሽጢ ጌጋታት እንድሕር ኣሎ ኣብዚ ናተይ ኣብ ናይ ዕርዲ እቶም ናይ ካልኦት ሜድያታት እንተሎ ኸዓ መን እዩ ዋኑ ኦዲየንስ? ንስኻትኩም ተዓዘብቲ። እዝን እዝን ኣይኸይደናኒ፣ እዝን እዝን ክኸውን የብሉ። እዚ እንተኢልካ ሕጂ ንመን ኢኻ? ነቲ ሰብ ትጠቕሞ ኣለኻ። ነቐፌታ፣ ነብሰ ነቐፌታ ዘይቅበል ሰብ ኮምፕሊትሊ ካብ ኣጃምርኡ ናይ ጸጋም መንገዲ ኮምፕሊትሊ። ምኽንያቱ ሰብ እንድሕር ኮይኑ ክጋገ ምዃኑ ክኣምን ኣለዎ። ካብ ጌጉእ ዘይእረም ከዓ እንታይ? እንስሳ እዩ። ኣድጊ እንድሕር ሓንሳእ ሃሪምካያስ ካልኣይ ግዜ መጸካ ክትሃርሞ ምዃንካስ ኣይፈልጥን እዩ። ሰብ ከዓ እንድሕር ሓንሳእ ተጋግዩ ካብ ጌጉእ ክእረም እንድሕር ዘይክእል ኮይኑ ሰብ ኣይኮነን፣ ምስቲ ኣድጊ ማዕረ እዩ ማለት። ክትጋገ ምዃንካ እንድሕር ዘይትፈልጥ ግን ኣብ ዝኾነ ይኹን መደባት ግን ክትጅምር ግን ኣይግባእካን። ዋላ ሓደ ትካል ንበሎ፣ ሬስቶራንት ንበሎ፣ እንዳ ባር ኸውን እንታይ ክንእዘዝ፣ እንታይ ድጎደለ ኣሎ እዩ ድብል ብገንዘብ እናሸጠ ከምዚ እንታይ ኣሎ ጉድለት፣ ዝጎደለ ነገር ተሎ ኣላኣኹና ክነማልኣልኩም፣ እንታይ ኣሎ ጥዑም ድዩ ይብለካ መፂኡ ነቲ ምግቢ ዋላ። ሕጂ እንታይ እዩ? ምኽንያቱ ጉድለት ከም ዘሎ ኣሚኑ ክምዕብል ስለ ዝደሊ፣ ክዓቢ ስለ ዝደሊ። እዚ ሕጂ እንታይ እዩ? ብኣግኡ ዋላ ነቲ ናይ ቢዝነስ ክሕዞ ከሎ መሰረታዊ ንጠለባት ዓማዊሉ ብግቡእ ከመሓላልፍ ስለ ዝደሊ፣ ብግቡእ ከገልግል ስለ ዝደሊ፣ ካብ ዓማዊሉ ጽቡቕ ዝኾነ ኣድንቖት ክረክብ ስለ ዝደሊ ጥራይ ክሸይጥ ደሊ ይኮነ። ክምዕብል ኣሎ ዶ የለን? እንታይ ይመስሉ እቶም ናቱ ክሊየንት ወይ ከዓ እቶም ናቱ ዓማዊል? እዚ ከዓ ሓደ በሊሕ ሰብ ማለት እዩ። ኣድሊካ ግዛእ የድሌካን ካሻ ሓበል ዝብለካ እንድሕር ኮይኑ ግን እንታይ እዚ ይገብሩ ኣለዉ ወይ ይኸፍቱ ኣለዉ ትካል ኢሉ ይኸፊት እምበር ኣይፈልጦን እዩ ትርጉሙ ማለት እዩ። እቲ ድኸፍቶ ዘሎ ትካል ናይ መን እዩ? ናይ ህዝቢ። ባር እንድሕር ከፊትካ ነቦኻ ነዴኻ ኣይኮንካ፣ ንሙሉእ ዓለም፣ ንሙሉእ ዓለም ሓደ ኣካል ክትከውን ኣለካ። ሓደ ራእያ ክትርኢ ኣለካ። ነቲ ሓደ ቁልዋ ክትቅርበሉ ከለኻ ሰለስተ ማንካ፣ ነቲ ሓደ ሓንቲ ማንካ ዝበሃል ነገር የለን። ንኹሉ ሓደ እዩ። ከተመቅሮ ከተኽፍኦ ሓደ እዩ ኩሉ። እዚ እንድሕር ኮይኑ ንዓኻ ሕጂ እንታይ እዩ? የዕብየካ ማለት እዩ። እንድሕር ዓቢኻ ኻ ኩሉ ግዜ እንታይ ክትከውን ኣለካ? እቲ ንስኻ ትደልዮ ዘለኻ መድረኽ ክትበጽሖ ኢኻ ማለት እዩ። ሕጂ ኣብዚ መደብና መደብ ደቂ ሓደ ልቢ ነቐፌታ የለን ማለት ኣይኮነን። ሸለል እንዳበልኩም፣ ሸለል ግን ክበሃል ዝከኣል የለን። ኣብዚ ንሪኦ ዘለና ሜድያታት እዝን ጉድለት ኣሎ፣ እዚ ጉድለት ኣሎ፣ እዚ ጉድለት ኣሎ ካብ ምባል ነፍሲ ወከፍ ኤርትራዊ እዚ ኩሉ ሜድያታት ንሃገር ኤርትራ ስለ ዝኾነ ኣብ ዝጠዓመካ ግዜን ኣብ ዝሰሓበካ ሜድያ ክትከታተል ግቡእኻን ሓላፍነትካን። እንዳ ክስቶ ጸኒሕኻ፣ እንዳ ክስቶ ጸኒሕኺ፣ እንዳ ክስቶ ጸኒሐ፣ እንዳ ክስቶ ኮሪኤካ ከምኡ ዝበሃል የለን። እዚ ንግደት ኣይኮነን፣ መርዓ ኣይኮነን እዚ፣ ወይ ከዓ ሕጽኖት ኣይኮነን፣ ወይ ተስካር ኣይኮነን እዚ። ሃገራዊ ንቕሓት ማለት ካባኻ ቅድም ክትነቅሕ ኣለካ። ንስኻ ከይነቃሕኻ ንመን ክተንቅሕ ደኣ ኮፍ ኢልካ ኣብዚ መደብ? ሄኖግ እየ፣ ናብ ደስ ዝበለኒ ክርኢ መሰል ኣለኒ። ኣብ ዝሰሓበኒ ሜድያ ኮፍ ኢለ ዋላ ክሓድር ዋላ ወርሒ ክገብር ኣለኒ። በርከ ደስ ኢሉኒ ኣሎ። እቶም ካልኦት ግን ኣሕዋተይ ማለት ኣይኮኑን፣ ኣሕዋተይን ማለት ኣይኮኑን እኮ። እቲ መደብ ኣይሰሓበንን ኣይሰሓበንን፣ ወይ ግዜ ኣይኣኸለንን ኣይርከብኩሉ። ኣብ ናተይ ዘይረኣኻ ክስቶ ጸዊዕካ ደይመጻኻ ኢልካ ግን ኣብ ምንታይ መጽእ ኣሎ? ኣብ ቂምታ ትኣቱ። እዚ ሕጂ እንታይ እዩ? ሃገራዊ ንቕሓት ዘይምህላው። ወላ እቶም ኦድየንስ ዋላ እቶም መራሕቲ መደብ ንበሃል። ኣብዚ ሕጂ እንታይ ይመጽእ ኣሎ? ነቲ ሰብ ሕጂ ይፈላለ ኣሎ። እቶም መራሕቲ መደብ ይፈላልይዎ ኣሎ። እቲ ሰብ ከዓ ደድሕሪኡ ክንዲ ዓገብ ድብል ደድሕሪኡ ከዓ ይጎይ እቲ ሰብ ከዓ። ሕሜታ ትሰሚዕ ካብ ገለገለ ሕጂ። ካብ ሕሜታ እንታይ እዩ? ዋዲሕ ምጽእ ኢልካ ኣብቲ መድረኽ ንምንታይ ተኸፊቱ? ነቐፌታ፣ ነብሰ ነቐፌታ ክብል እንድሕር ኮይነ ኣነ ከም ሄኖክ ሽሕን ሚእትን ከም ደለኒ ኣምን እየ። ተጋገ ኣለኻ፣ ከምዝን ከምዝን ግን ጌጋ ኣለካ ተይልኒ፣ እሱ እዩ ንዓይ ክፈትወኒ፣ እሱ እዩ ንዓይ ደኽብረኒ፣ ክዓቢ ስለ ዝደልየኒ። ከምዚ ሓንቲ ወይ ብጻይና ዝበሎ ከም ርእይቶ ብዙሓት ሓደስቲ ዕዱማት ይኹኑ ወይ ገለ እንተተምጽእስ መሊስካ ሞር ምዓበኻ ክብለኒ ዝጸንሐ። ሕጂ እዚ ሓደ ንዓይ ክምህረኒ ወይ ንዓይ ካብቲ ዝለዓለ ደረጃ ክበጽሕ ዝደልየኒ ሰብ ማለት እዩ። ከም ብርሃነ ማለት እዩ። ወዲ ብርሃነ ድዩ ብርሃነ? ረድኣ ብርሃነ። ሕጂ ኩሉ ግዜ ኣብ ከምዚ እንድሕር ኣቲና ነፍሲ ወከፍ ትርኢ ኢኻ። ሕጂ ካብ ኣጀማምራና መን እዮም ቀዳሞት ጀሚሮም፣ እንታይ ይኸውን ኣሎ፣ ንምንታይ ሰብ ርሕቕ ኣሎ፣ ንምንታይ ሰብ ኣብቲ ሓደ ኮይኑ ዘይጠዓሞ ክኸውን ይኽእል እዩ። ኣይጠዓሞን ክኸውን ይኽእል እዩ። ኣብቲ ሓደ መደብ ኣትዩ ኣብቲ ሓደ ይከታተል ኣሎ። ጽቡቕ። ጥራይ ንሃገራዊ ንቕሓት ስንቅና ክኸውን ኣሎ፣ ዕጥቅና ክኸውን ኣሎ። ንሕና ንብል ዘለና እንታይ እዩ? ንሕና ከም ኤርትራውያን ሓንቲ ኣካል ሓንቲ ስድራ ኢና። ኣብ መንጎና ዝኾነ ነዃል እንድሕር ኣሎ፣ ኣብ መንጎና ዝኾነ ሃጓፍ እንድሕር ኣሎ፣ መን ይጥቀመልካ? እዞም ንብሎም ዘለና ጸላእትና ናይ ባዕዲ፣ እዞም ስሱዓት ገበቲ ሸውሃት፣ እሳቶም እዮም ዝዕወቱልካ። ንኣብነት እዚ እንድሕር ከምዚ ኢሉ ብዓሰርቲኡ በበይኑ ከምዚ እንድሕር ኢሉ ኩልኻ ንምኽትዓጽፎ ጸገም የለን። ነዚ ክትሰብሮ፣ ነዚ ክትሰብሮ፣ ወላ ሓንቲ ሽግር የለን። እዚ እንድሕር ከምዚ ኢሉ ናብዚ ናብዚ ቢልካ ይስበር ድዩ ኣይስበርን? በርካ ሓቢሮም እዮም ዘለዉ። ነዚኦም ክሰብር ዝኽእል ሓይሊ የለን። ንሕና ኸኣ ብምሉእና ህዝቢ ኤርትራ ከምዚ ክንከውን እየ ድደሊ ኣነ። ከምዚ ክኸውን ዝጸልእ ሰብ ከኣ የለን። እንታይ ደኣ ኮይንና ንጋማማዕ ኣለና? በበይንኻ ሓሳብ። ኣብ ናተይ ዘይተኸታተለ ኢለ ንወዲ ሳግም እንድሕር ክቕየሞ ኮይነ ኣነ እየ ጽሉል። ወዲ ሳግም ሎማዓንቲ ጥዒሞ ከታተል ኣሎ፣ ጽባሕ ግን ዘይክጥዓሞ ክኸውን ይኽእል። ከምኡ ኣባ ሽጎ ሎማዓንቲ ክከታተል ኣሎ። ኣብታ ሓንቲ ዘይተኸታተለ ኢልካ ግን ትማል ዳ መደብ ገይረ እንድየ። ብሪ ቁጽር ኮሜንት ከይተረፍካ ምቁጽጻር ኣሎ ገለገለ ሰባት። ንምንታይ? ክስቶ ኸኣ ከምዚ፣ ክስቶ ኸኣ ከምዚ፣ ክስቶ ኸኣ ከምዚ፣ ክስቶ ኸኣ ከምዚ፣ ሕሜታ ኸኣ ኣሎ። ንምንታይ? ንሕና እኮ ንሕና ኢና ንብል። ንሕና መን? ንሕና ኤርትራ። ብሕሜታ ድዩ ናጽነት መጺኡ? ነቐፌታ፣ ነብሰ ነቐፌታ እንታይ ድዩ? ውድብ ህዝባዊ ግንባር እዩ እምበር፣ እዚ እኮ ኣብ ኣኼባ ኣብ ገለ ኣይኮነን መጺና። ነቐፌታ፣ ነብሰ ነቐፌታ፣ ነፍሲ ወከፍ ተጋዳላይ ክጋገ ከሎ ትጋገ ኣለኻ እንተ ኢልካ ይእረም። ትጋገ ኣለኻ ማለት ሕማቕ ኢኻ፣ ጓሓፍ ኢኻ ኣይኮንካን ትብሎ ዘለኻ። ተጋጊኻ ኣለኻ፣ ጌጋኻ ኣርም ትብሎ። ሓቅኹም ተጋግየ ኣለኹ ኢሉ ተነቒፉ ከዓ ከይዱ። እዚ ሕጂ እንታይ እዩ? ንቕሓት እዩ። እዚ ፍልስፍና ህዝባዊ ግንባር እዩ። ንቕሓት እዩ። ኣብ ከምዚ ግን ንቑሓት ኣለና ዶ? የለና። ኣነ ንዓኹም ነቕፈኩም ነቶም ኦድየንስ ሕጂ። ናተይ ሽሕን ሚእትን ከሎ ስለ ዘይትርእይዎ ኸ ኣነ ንዓኹም ነቕፈኩም። ኣብ ገለገለ ተጋማሚዑ ክርኢ ከሎ ሰብ ንምንታይ? ምግምማዕ ግን ኣይኮነን። ኣብቲ ይጥዓሞን፣ ኣብቲ ይጥዓሞን፣ ኣብቲ ይጥዓሞን። ብዙሕ ግን ኣብዚ ፕራይቨት መጸኒ። ተጋማሚዕና ዶ? ከምዚ ጌርኩም ዶ? ከምዚ ብሓደ ኣካል ዘይትኾኑ ዶ? ከምዚ ዶ? ከምዚ ዶ? ከመይ ማለት እዩ ሓደ ኣካል? ሓደ ኣካል እቲ ኦድየንስ ቅድም ክኸውን ኣሎ። ደስ ዝብል ናጻ ኮይኑ ኣብ ዝኾነ ሚድያ ክከታተል ኣሎ። ብዘይ ዝኾነ ይኹን ሽርሕን ጉርሕን፣ ብዘይ ዝኾነ ይኹን ትሕተ ሃገራውነት ማለት እዩ። ብዘይ ዝኾነ ቀጠፍጠፍ፣ ብዘይ ዝኾነ ይኹን ምስሉይነት፣ ብዘይ ዝኾነ ይኹን ዓሌታውነት፣ ወገንነት፣ ሃይማኖትነት፣ ኣውራጃነት። ንሕና ክንብል ከለና እኮ ንሕና ዘብል ታሪኽ ሰሪሖም ዝኸዱ ኣቦታት ኣዴታት ስለ ዘለውና እዩ። ኣበይ ገዛኻ እምበር ኣበይ ዓድኻ ዘይፍለጥ። ካበይ ኢና ተማሂርና? ካብ ኣቦታትና። ካበይ ይመፅኡ? ካብ ስድራ ቤትና። ኣደይ ዘይነብ ኣሞይ በላ እንድሕር ኢልኒ እኮ ኣሞይ እየ ድብላ ኣነ። ምሳም ምስ ኣቦይ ስለ ዝዓበየት ሓብቲ ኣቦይ እያ። ብፍቕሪ ስለ ዝዓበየ ኣነ ምሳኣ ከይድ። ወዲ ኣሞኻ ጸዋዓዮ። ኪስክ ምስ ወዲ ኣሞኻ ሎማዓንቲ ከምዚ ግበር እንድሕር ኢሉ፣ ኣሞኻ ማለት ብመትከል ብኹሉ ስነ ሓሳብ ሓብቱ እንድሕር ኮይና ንዓይ ከኣ ኣሞይ እያ። እዞም ከምዚ ገይሮም ዘዕበዩና ስድራ ግን ደርሆስ ኣንዊሕኻ ዝፈታሕኻያ ኮይኑ መስላ ኣብ ዲያስፖራ ፋሕ ምስ በልና ቁሩብ ንዝንብዕ ኣለና። ኣብ ገለ ገለ ትርኢኻ ምዝንባዓት ኣሎ። እቲ ንቕሓትሲ ይጎድል ኣሎ። ንቕሓትና እንታይ ይኸውን ዘሎ? ንቕሓትና ኣብ ምጽሓፍ ጥራይ ኣይኮነን። ንቕሓትና ኣብ ምንባብ ጥራይ ኣይኮነን። ምንባብን ምጽሓፍን ክልቲኡ ምስኡ ዝተኣሳሰር እዩ፣ ግን ዕምቆት ምንባብ ከኣ ክህሉ ኣለዎ። ዕምቆት ምጽሓፍ ከኣ ክህሉ ኣለዎ። ክተንብብ ከለኻ ሕጂ ርግእ ኢልካ ፖዚቲቭ ሳይድ ድዩ ኔጌቲቭ ሳይድ ድዩ ከኣ ንስኻ ሓደ ውሳነ ክትህብ እንድሕር ኮንካ ቅድም ርግኣት ክህልወካ ኣለዎ። ኣብ ገለ ገለ ቀልጢፍና ስጉምቲ ንወስድ ትርኢ ኢኻ። ኣብ ገለ ገለ ጽሑፋት ሓደ ጽሑፍ ተጻሒፉ እንታይነቱ ከይፈለጥካ ቀልጢፍካ መልሲ ትህብ። እንታይ እዚ ሕጂ? እቲ ንቕሓት ዘይምህላው። ርግእ እንድሕር ኢልካ ኩሉ ግዜ እንታይ ትገብር? ኣየናይ እቲ ሓቂ ትረኽቦ ኢኻ። ህውኽ ዝብእስ ቀርኒ ላም ነክስ ዝበሃል ኣቦታትና ኣሎ። ተሃዊኹ እኮ እዩ። ካልእ ስጋ ገዲፍስ ብቐርና ንኸሳ። ሕጂ ኣብ ገለገለ ጽሑፍ፣ ኣብ ገለገለ ኮሜንት ትርኢ ኢኻ። ሕጂ ገና እንታይ እቲ ሓቂ ከይፈለጥካ ቀልጢፍካ መልሲ ትህብ። ከምኡ ግን ክኸውን ግቡእ ዶ ኣይኮነን? እንታይ ደኣ እቲ ንቕሓት ጎድል ስለ ዘሎ እዩ። ምናልባት ስደት ሓያል እዩ። ስደት ጸልማት እዩ። ንበሊሕ ሰብ የደንቁሮ፣ ንሓደ ዓቕላም ዝነበረ ሰብ ዓቕሉ የወድኦ። ስደት ክፉእ እዩ። ንኹሉ ኣብ ምርድዳእ እንድሕር ኣቲና ወይ ንኹሉ ነፍሲ ወከፍ ሓደ ሓደ ኣለዉ ገለ ሕጂ ኣነ ከም ናተይ ደቕበሎ ሓሪቑ ድዛረበካ፣ ተቖጢዑ ድዛረበካ ጸንሕ እሞ እንድሕር ትቕየሞ ኮንካ ጽባሕ ደውለሉ። ናይ ብሓቂ ሕጂ እሱ ብልቡ ድዩ ዝዛረበካ ነይሩ ሲ ኣብ ስምዒት ኣትዩ ስምዒቱ ምቁጽጻር ስለ ዝሰኣነ ድዩ? ደውለሉ እሞ ሽዑ ካልእ ኮይኑ ክጸንሓካ እዩ። ሕጂ ነዚ እንታይ ኢልካ ትቕየመሉ? ኣይትቕየመሉን ኢኻ። መርከት ማለ ካልእ እዩ ነይሩ። እዚ ኣይተኻእላን። ልዕሊ ዓቕሙ ኮይናቶ። ካበይ ዝመጸ? እዚ ስደት መሪር እኮ እዩ። ስደት እኮ ውርደት እዩ ንለባም። ንዓሻ እዩ ንግደት እምበር። ይበልዕ፣ ሰቲ፣ ብዛዕባ ዓዲ ይሓስብ፣ ብዛዕባ ስድራ፣ እዚ ንዓሻ ንግደት እዩ። ሰቲ ኣለና፣ ንበልዕ ኣለና ጥራይ ድብል። ምዃን እንታይ ርኢ? ነዚ ቅልጽሙ ሓቢጡ ገለመለ ጥራይ ድርኢ። ኣብዚ ዘሎ ዝመጽእ ዘሎ ክሳራ፣ እቲ ዕድመ ዝኸስሮ ዘሎ እንድሕር ዘይሓስብ ኮይኑ ኣይጽለልን እዩ እዚ ሕጂ። እቲ ለባም ግን ክንድዚ ዓመት ተሰዲደ፣ እንታይ ኣፍርየ? ኣይ ካብ ትምህርቲ፣ ኣይ ካብ ስራሕ፣ ኣይ ካብ ገንዘብ፣ እንታይ እዩ እዚ? ሕጂ እዚ እንድሕር ትሓስብ ኮንካ፣ እዚ ርእስኻ ሰርሕ ኣሎ፣ ሕጂ ድኽመትካ መጽእ እንድሕር ትሰርሕ ኮንካ ማለት እዩ። ነፍሲ ወከፍና ኣብዚ ሕጂ ግን ደቂ ሓንቲ ጡብ ኣደ ምዃንና ግን ክንፈልጥ ይግባኣና። ሓደ ሓውና ክጋገ ከሎ ክትጋገ ኣለኻ። ሓደ ክሓርቕ ከሎ ዝሕል በል፣ መዓስ ከምኡ ኮይኑ ክንብል ኣለና። ትጋገ ኣለኻ፣ ከምዚ መዓስ ኮይኑ ትብል ኣለኻ። ቀልጢፉ ሰብ ግን ኣብዚ ደለናዮ ዘመን ክንትንክፎ ጥራይ ይደሊ። ክትነኽሶ ጥራይ ይደሊ። ኣብዚ ጽሕፈት ሕጂ ዘይትፈልጦ ሰብ ከመይ ኢልካ ትበኣሶ? ብጽሕፈት ትበኣሶ? እዚ ሚድያ ክበኣስ ኣይኮነን፣ ክንጥርነፈሉ ኢና መሰለኝ። ክትበኣስ ኣብ ገዛኻ ኣለካ፣ እንታይ ኣለካ? ዋላ ምስ መንደቕ ዘይትበኣስ። ብኣካል እንድሕር ኮንካሲ ብረብሓይ ረብሓኻ ብገለ መለ ገለ ትበኣስ። ብሜድያ እንድሕር ኮንካ ግን ደባእስ ነገር ዘሎ ኣይመስለንን። ምናልባት ናይ ሓሳብ ዘይምርድዳእ ክህሉ ይኽእል እዩ፣ ግን ኮምፕሊትሊ ደባእስ፣ ኮምፕሊትሊ ደጻልእ፣ ደፈላለ ግን ዘሎ ኣይመስለንን። ኣብ ናተይ ስለ ዘይረኣየ ንሰብ ክጸልኦ የብለይን። ኣብ ናቱ ስለ ዘይረኣኹ ንዓይ ክጸልኣኒ የብለይን። እቶም ኦድየንስ ናትና ዓይኒ ብርኪ እዮም። ኣብ ደስ ዝበሎም ክኸዱ ክርእዩ ኸኣ መሰል ኣለዎም። ክትስከፉ እውን የብልኩም። እንድሕር ናይ ሄኖክ ሎማዓንቲ መደብ ደርፊ ምርጫ፣ እቲ ካልእ ኸኣ መሃሪ ነገር ተሎ ኣብኡ ትኸዱ። ክዘናጋዕ ድደሊ ሰብ እንድሕር ኮይኑ፣ እቲ ካልእ ኸኣ ናይ ካልእ ትምህርቲ ተሎ ምዝንጋዕ ሕሸኒ ሎሚ ምሸት ዓርቢ ወይ ሓሙስ እዩ ተኢሉ ካብዚ ክመጽእ ይኽእል። ስለዚ ኣብ ከምዚ እንድሕር ኮይና እንታይ ክንገብር ኣለና? ሕጂ እቲ ንቕሓት ተሰኪምናዮ ኣለና። ብኣፍና ጥራይ ንቕሓት ተኾይኑ ግን ምቅያም መጽእ፣ ምብኣስ መጽእ፣ ገለ ደይደወልካለይ ኢልካ፣ ንምንታይ ደይደወልካለይ፣ ንምንታይ ከምዚ ደይልካን፣ መዓት ቁጥዐን ሕርቃንን ኣሎ። ከምኡ ክኸውን ይግብኦ ዶ ኣይግብኦን እዩ? ኣነ ደዊለላ ንኣብነት ንወዲ ምሑስ እንተ ደዊለሉ ኣብዚ ሕጂ፣ ወዲ ምሑስ እንታይ ኾንካ ደይለዓልካን ትማሊ? ትማሊ ደዊለልካ፣ ትማሊ ደዊለልካ፣ እንታይ ኢኻ ስኻ? እንድሕር ኢለዎ፣ ኣብ ስራሕ ነይረ ይብለኒ። ኣይጠዓመን ኸውን። ወይ ምስ ኣዕሩኹ ቢዚ ነይሩ ኸውን። ደይለዓለኒ ሰብ ኣነ ንምንታይ ደይለዓለኒ ኢለ ኸኣ ክቕየም የብለይን። እዚ ሕጂ እንታይ እዩ? እዚ ኸኣ ካብ ንቕሓት ጉድለት እዩ። እዚ መደብ እዚ ግን ናይ መን እዩ እንድሕር ኢልኩም፣ ናትኩም እዩ፣ ናተይ ኣይኮነን። ብርግጽ ብዘይ ቀልዓለም እየ ድብለኩም። እዚ መደብ እዚ ናትኩም እምበር ናተይ ኣይኮነን። እዚ መደብ እዚ ናትኩም እምበር ናተይ ኣይኮነን። ንስኹም ተዘየለኹም ኣነ ዕቡድ ኣይኮንኩን፣ በይነይ ድዛረብ። ንስኹም ስለ ዘለኹም ኣብ ቅድመይ፣ ንስኹም ስለ ዘለኹም ኢኹም ምሳይ ኣነ ድዛረብ ዘለኹ። ስለዚ ብደይ ብኣኹም ኣነ እንታይ እየ? ዜሮ። እዚ መደብና መደብ ደቂ ሓደ ልቢ፣ መደብ ሄኖግ ኣይኮነን እዚ። መደብና መደብ ደቂ ሓደ ልቢ። ነዚ መደብና ክንዕብዮን ክነንእሶን ንኽእል፣ ክነጸብቖን ንኽእል ከ መን ኢና? ንሕና። እቶም ኣብኡ ዘለኹም፣ ኣብዚ ቅድመይ ዘለኹም። ገለ ከይደቀሰት ትሓድር ኣላ፣ ስጋዕ መደብ ንዓጹ እዚ። ጉዳይ ሃገር ወይ ጉዳይ ናታ ሜድያ ኮይንዋ እንተዘይኮይኑ፣ ካልእ ኣይኮነን። ዘይደክም ሰብ የለን፣ ዘይስልችዎ ሰብ የለን፣ ዘይጽግሞ ሰብ የለን። ግን ነዚ መደብ እዚ ክዓቢ እንድሕር ደሊኻ፣ ንምንታይ ኢኻ እቲ ዝነቕሐ ነቲ ዘይነቕሐ፣ እቲ ዘይደኸመ ነቲ ዝደኸመ እናተሓጋገዝካ ኢኻ ሕጂ ኣብቲ ዝለዓለ ደረጃ ትበጽሕ። ሜድያ ቀሊል ኣይኮነን። ሜድያ ዓቢ ታራ ኣለዎ። ትማሊ ሪኢኹማ፣ 2 ደቂቕ ኣብ ኣስመራ ዝተገብረት ሪኢኹማ? ዓለም እንታይ ኢላ? ማዕረ ክንደይ ሓያል ምዃኑ፣ ማዕረ ክንደይ ሓደገኛ ምዃኑ ሜድያ ሪኢኹሞ ዶ? 5 ደቂቕ ዘይኮነስ ሓንቲ ደቂቕ እያ እታ ቪድዮ። ነዛ ሓንቲ ደቂቕ ግን ኩላ እዛ ዓለም ሪኢኹማ ተሲኣ። እንታይ እየን ኮይነን? እቲ ሜድያ ማዕረ ክንደይ ሓይሊ ከም ዘለዎ ሪኢኹሞ? ብሜድያ ከም ዝዓንዋ ሃገራት ንፈልጥ ኢና፣ በዓል ራሽያ። በዓል ሊብያ ፌስቡክ እየን ዓንየን። እዚ ማዕረ ክንደይ ሓይሊ ከም ዘለዎ ንፈልጥ ወይ ከዓ ክንፈልጥ ይግባኣና። እንድሕር ንፈልጥ ኮይና እንተ ንምንታይ ኢና ንጥቀመሉ? ንንቕሓት። ብኣጋ ጸላእትና እንታይ ይገብሩ ከም ዘለዉ ፈሊጥና ንጸላእትና እንታይ ክንገብር ኣለና? መርዚ ክንሰደሎም ኣለና። ብመልሓስ ዝመለሰልካ ብመልሓስ መርዚ ኢኻ ትሰደሉ፣ ቫይረስ። ዓሌታዊ ክኸውን እንተኮይኑ ዓሌታዊ ኢኻ ደው በል በልዎ። ጠጠው ዋላ ስኽፍ ኣይበልኩም። ኣውራጃዊ ተኾንካ ኣውራጃዊ ኩን ኣብኡ ከለኻ ንዓና ኣይትሰርሓልናን ኢኻ። ምስቶም ማሕበር ለማኖ ትግራይ ተጸጋዕ ክትብሎ ኣለካ። ኣውራጃዊ ተኾይኑ ኣብዚ ዓደይ እንዳበለት ትጭድር ኣላ ክንደይ ሰብ። ኣነ እኮ ኣብዚ ዓደይ ሓንቲ ሓዲርካ ከይበልካያስ ዓዱ ነግረካ። ሓንቲ ውዒልካ ከይበልካያስ ዓዱ ነግረካ። ንስኻ ከበይ ኢኻ? እንታይ ሓበጠካ? እንታይ ድዒ ትደሊ ናይ ዓዲ? ንሕና ብዛዕባ ሃገር ኢና ንዛረብ ዘለና። ብዛዕባ ጤሳ ኣይሓተትና፣ ብዛዕባ ጓል ጎርዞ ኣይሓተትና። እዚ ሕጂ ደይ ንቕሓት እዩ። እዚ ዓዲ ትሓተካ ተቐዳዲሙ። ኣብዚ ኣለና ገሌና 3 ዓመት 4 ዓመት ንፈልጥ፣ ኣበይ ዓድኻ ተፋሊጥና ዘይንፈልጥ። ኣነ ሓቲተ ይፈልጥ፣ እሶም ሓቲቶም ይፈልጡ። ዘይነቕሐ ሰብ ግን ካብ ምሕታት ዓዲ ይውዕል። ኣበይ ዓድኻ? ኣብ ኤርትራ። ኤርትራ ኣበይ ዓዲ? እንታይ ይምልከቶ? ኣነ ጓል ሓቲተዮ፣ ጓል ሓቲተዮ ወይ ጓል ክሓቲ ክወስደለይ ደልዩ። እዚ ሕጂ ደይ ንቕሓት እዩ ንገዛ ርእሱ። ንምንታይ እዩ እቲ ዓዲ ድሓትት ዘሎ? እቲ ትሕተ ሃገራውነት ኣውራጃነት ስለ ዝኣምን፣ እቲ ዓዳውነት ስለ ዝኣምን፣ እቲ ወገንነት ስለ ዝኣምን። ብዙሓት ኣለዉ ኣብዚ ካድር ናይ ሃገር መስሉ ደው ኢሎም፣ ግን ኣነ ወዲ ዓዲ ክስተ እየ ድብሉ ተቐዳዲሞም። ንጓል ይኹን ንወዲ፣ ኣነ ዓዲ ክስተ እየ፣ ኣነ ወዲ ዓዲ ክስተ እየ። ግን ኣብዚ ልዕሊ ሃገራውያን ክመስሉ ደልዩ። በዘራርቦም ክትርኢ ከለኻ ካድራት መስሉ። ኣብቲ ሓቂ ተሪእኻ ግን ናይ ኣውራጃ እዮም። ንምንታይ? ደይነቕሑ ሰብ ወይ እውን ዕሱባት ልኡኻት ከዓ ኮኑ ድኹማት ሰባት ስለ ዝኾኑ ንዖም እንታይ ክንገብሮም ኣለና? ክንምህሮም ኣለና። ምሂርካዮም ድሕር ዘይሰምዑ ኮይኖም ግን እዚኦም ዕሱባት ስለ ዝኾኑ ትሰጎም። ኣየድልዩናን እዮም ንዓና። ዘድልዩና እንታይ እዮም? ንሕና ሓደ ኣካል ኢና። ሓደ ኣካል ኢና ማለት በቃ ዝጎድለና ዓይንና፣ ብርክና፣ ትንፋስና፣ ሩሕና ሓደ ኢና። ትርግታ ልብና ሓደ ተኮይኑ ኩላህና ሓደ ኣካል ኢና። ብሓንቲ ልቢ ንትስእ እንድሕር ኮይንና። ሓንቲ ልብና ከ እንታይ እያ? ነዛ ንሪኣ ዘለና ሕድሪ ሰማእታት ወይ ከዓ ህያብ ሰማእታት ዝኾነት ሃገር ብሓባር ሓቢርካ ብሰላምን ፍቕርን ብሓድነትን ንቕሓትን ምንባር፣ ንመጻኢ ወለዶ ምምሕልላፍ። እዚ እቲ ትርግታ ልብና። እዞም ገለገለ ትርግታ ልቦም እንታይ እዩ? ሸይጣናዊ ሕልሚ፣ ከምዚ ብኣምሆይ ድበልናዮ። ብዓሌት ክትበላላዕ፣ ብሃይማኖት ክትበላላዕ፣ ካልእ ክትፈጥር፣ ካልእ ሕግታት ክተጽድቕ ኣብ ሃገር ኤርትራ። ሕጊ ኤርትራ እኮ ንኤርትራውያን እምበር ሕጊ ኤርትራ ንኣሜሪካውያን ኣየገልግሎም። ሕጊ ካናዳ ንካናዳውያን እምበር ንዓዲ እንግሊዝ ኣየገልግሎም። መን ኮይኖም እዮም ኣብ ዓድና ሕጊ ጽድቁ ኣይተጽድቁ ድብሉና? ሕጎም ንዖም እዩ፣ ንዓና ኣይኮነን። ኣብዚ ክትፈልጥዎ ዘለኩም ንጹር ክኾነልና። ሕጊ ኤርትራ ንኤርትራውያን ጥራይ ደገልግል። ብሕጊ ዓለም እንተትኸውን ሶማል ምስ ተቐየርና ነርና። ሶማል ምክንያቱ ንሳቶም እንታይ ደልዩ ከምዚ ሕጂ ዕሱባት ሃሱሳት ገፈጥቲ ዶ የለውካ? ካልእ ውሻላት ክፈጥሩ ዝደልዩ ኣብቲ ሃገር ከምኡ ገይሮም ፋሕፋሕ ኣቢሎምና እቲ ዝደለይዎም ረኸቡ ነይሮም። ሕጊ ህዝባዊ ግንባር ግን ማዕረ ከም ስና ኣድጊ ከምዚኣ ገይር ብሓንቲ ዓይኑ ጸሊም፣ ቀጢን፣ ቀይሕ፣ ሃብታም፣ ድኻ ነዛ ሃገር ደም ከፊሉላ። ደም ስለ ዝኸፈለላ ሕጂ እንታይ ኢና? ብሰላም ብፍቕሪ ከዓ ንነብር። ምናልባት ናይ ገንዘብ ድኽነት ክህልወና ይኽእል፣ ናይ ሓንጎል ግን ሃበትም ኢና። ብስነ ሓሳብና ሃብታማት ኢና። ኣብ ኣግነት ዝነብር ኣብዚ ሰዓት እዚ ንዓንካ ፈንጂ ሒዝካ ኺዳ ኣብ ኣስመራ ወላዓያ ኢልካ ይኸደልካ ድዩ? መን ኢኻ ብለካ? ቀደም ንፈልጠካ ደኣ ንዓኻ ደሊኻያ እስኪ ሒዝካያ ኺድ በዓል ብለካ ሽዑ። ሕጂ ጠቕሚ ገንዘብን ጠቕሚ ሃገርን ኣዳዓዲዑ ፈላልዩ ዝርኢ ውድብ ህዝባዊ ግንባር ወይ ህዝቢ ኤርትራ ሳልኦም እንታይ ኮይኑ እቲ ህዝቢ ንቑሕ እዩ ኣብቲ ውሽጢ ሃገር ዘሎ። ናብዚ ዘለና ግን ቁሩብተይ እቲ ፍልልይ ድመጽእ ዘሎ ንምንታይ እዩ ክንኣልዮ ዝግባኣና ንሕና ኢና ባዕልና። ሄኖክ ክጋገ ከለኹ ሄኖክ ከምዝን ከምዝን ይረአ ኣሎ፣ ከምዝን ከምዝን። መዓስ? ኣብዚ ነቐፌታ፣ ነብሰ ነቐፌታ። ብድሕረይ ግን ጓል፣ ወዲ፣ ሰብኣይ፣ ሰበይቲ ልክዕ እንታይ ገብሩ ራዳር ይቕየር። ንዕኦም ተሓባበርቶም ከ ኣለዉ። ኣወዳት ይኹኑ ኣዋልድ። ራዳር ሕሜታ እዩ ዝሕጂ። ካብ ሃልኪ ወጻኢ ግን ትገብሮ ነገር እዩ። ንሄኖክ ዓይኑ ክትወስደሉ ትኽእል ወይ ክወስደሉ ድኽእል ወዲ ወይ መልሓሱ ወይ ርእሱ ክወስደሉ ድኽእል ኣብ ክብርታት ከጉድል ድኽእል ግን የለን። ሕሜታ እምበሽ ጽድቂ ዘይኮነ ሓይጣት ኣሎ። ንምምዕባል ኢልካ ደይኮንካ ግን ሃልኪ ጸዓት ንዓኻ ኢኻ ትጥቀመሉ። ነቐፌታ ማለት ግን ትርር ዝበለት ሄኖክ ከምዝን ከምዝን ትገብር ኢኻ። ንዓይ ይጠቕመኒ፣ ስንቂ ኮነኒ። ንዑ ኸዓ የረድኦ ማለት እዩ። በቲ ኣነ እዋ ሓቅኻ ከምዚኣ መዓልቲ ድያ ነይራ ተጋግየ። እዚ እየ ክብል ዘለኒ፣ እዚ ኢና ክንብል ዘለና። ትም ኢልና እንድሕር ሪኢኹም ንዓይ ትም ኢልካ እዚ መደብ እናተጋገየ ተኸይዱ ግን እቲ መደብ እንታይ ይኸውን ኣሎ? ይዳኸም ኣሎ። ጸላእትና ኸ እንታይ ይገብሩ ኣለዉ? ቦታ ረኽቡ ኣለዉ። ቦታ እንድሕር ዝረኽቡ ኣለዉ ንሕና እንታይ ንኸውን ኣለና? ንዳኸም። እሶም ቦታ ረኽቡ። ነዚ ሕጂ ናይ ለንቀነ ዘሎ ኣጻብዕና ጠጠው ክንብል ኣይንኽእል ኢና። ሜድያ ድመጸካ ብሜድያ ኢኻ ትምልሶም። ስኽፍ ክብለኩም የብሉ። ደዓፈረ ክተኸልሶ ኣለካ። ዕረ ዕረ ክተኸልሶ ኣለካ። ብምንታይ ድመጸካ? ንዓኻ ከጥቅዓካ ድመጽእ ሽርሕታት ኣሎ ናይ ጸላኢ። ብሃይማኖት ኣሎ፣ ብኣውራጃነት ኣሎ፣ ብዓልየት ኣሎ፣ ወገንነት ኣሎ። እዚ ኩሉ እዚ እንታይ እዩ? ትሕቲ ሃገራውነት እዩ። እዚ ክጠፍእ ክንደይ ጨጓር ዳንጋ ተኸፊላትሉ። ጥራይ ንደርጊ ምጥፋእ ኣይኮነን። ትሕቲ ሃገራውነት ንምጥፋእ ኣብ ህዝባዊ ግንባር ገንዘብ ዘይኮነስ ህይወት ተኸፊልዎ እዩ። ህይወት ስለ ዝተኸፍሎ ንሕና ኸኣ ደው ኢልና ክንማጎቶ ግባእና። ድሓር መንበብቲ ኸኣ ክንከውን ኣለና። መዓት ተጋሩ ኣለውና ኣብዚ። ዘይተኣደኑ ዓጋመ ኣለውና ኣብዚ። ምስ ዓጋመ ዝሰርሑ ኤርትራውያን ከኣ ኣለውና። ተመሊስኩም ንምንታይ ዓጋመ ትብሎ? እሱ እኳ ወዲ ቤት ትምህርቲ ሰውራ እዩ፣ እሳ እኳ ጓል ቤት ትምህርቲ ሰውራ ኢኻ ኢልኩም ጠበቓ ናቶም ትኾኑ ከኣ ሰባት ኣለኹም። ንስኹም ከ መን እዩ ሓራ ገይርኩም እየ ድብል ናተይ ግን ኩላኹም ግን ተተሓሒዝክን እንትጮ ምኻድ ኣላ። እቲ መስርሕ ገና ቅጽል እዩ ዘሎ። ባሕሪ ደቂሱ ድሓድር ዘሎ ከይመስለኩም። ባሕሪ 24 ሰዓት ኣብ ስራሕ ተዋፊሩ ኣሎ። ኩላ ንጎንደር ክትሰግር ምዃና ግን ኣነ እፈልጥ እየ። ስኽፍ ኣይብለንን ኢኻ። ጠበቓ ናይ ዝኾነ ይኹን ናይ ማሕበር ለማኖ እንተሎ ኤርትራዊ እየ እንተኢሉኒ ዋላ እታ መንነት እንተሎ ግን ምስኦም ክኸይድ እዩ። ኣይተገልግልን እያ እታ መንነት። ምኽንያቱ ካብዞም ስሱዓት ደቂ ወልደ ግባይ እታ መንነት ብጌጋ ወሲድዋ ክኸውን ይኽእል እዩ። ጓል ትኹን ወዲ፣ ወዲ ማሕበር ለማኖ ትግራይ ምዃኑ ምንባብ ተኽእሎ ክህልወና ኣለዎ። ጓል ስለ ዝኾነት ግን እሳ ደኣ ከምዚ እንድያ ጓል ተጋዳላይ ጸላኢ ደኣ እንታይ ይብለካ? ኣነ ትግራዋይ እየ፣ ኣነ ትግራዋይ እየ እንዳለ ክመጸኩም ደሊኹም? ኣነ ወዲ ተንቤን እየ እንዳለ ክመጸኩም? ትግራዋይ ርጉም እዩ። ንዓኻ እናቐተለካ ርእሱ እንዳድነነ ቆቢዕ እንዳውፀ እዩ ድመፅእ። ኩሉ እዚ ቤት ትምህርትታት ናይ ቤት ትምህርቲ ሰውራ ኣፅኒዖሞ ሸምዲዶም እዮም ኣብ መቐለ ከለዉ። ገለ ሓሽላት ከ ኣለዉ ኣብ ባሕሪ፣ ኣብ ሊብያ፣ ኣብ ገለ እንዳነገርዎም ዝመፁ። ንኹሉ ሒዞሞ እዮም። ኣነ እኮ ጓል ተጋዳላይ እየ፣ ጓል ስዉእ፣ ንህዝቢ ኤርትራ ብኣ ክተጥቅዖ ስለ ትፈልጥ ከምኣ ኢሎም ዝኣትዋ ኣዋልድ ኣለዋ፣ ኣወዳት ከ ኣለዉ። ዋላ ናትና ግን ኣለዉ ኣብዚ ሜድያታት። ደይ ደቂ ስዋእሲ ደቂ ስዋእ ትብሉ። እንታይ ይገበሩ እዮም? ኣቦታት ዝስውኡ። ደይ ደቂ ተጋደልቲ ደቂ ተጋደልቲ ኢና። ዋ! ኣቦኻ ከይተሰውአ? ኣቦኻ ከይተጋደለ እንታይ ማለት እዩ? ዋላ እቲ ሓረስታይ እኮ ተጋዳላይ። ኣቦይ ዲቕ ዝበለ ሓረስታይ ግን ተጋዳላይ ኣቦይ። ሓረስታይ እዩ። ሃገር ትጠልቦ ግን ደቅኻ ሃበና ተኢሎሞ ደቂ ህብ። ገንዘብ ሃባ ተኢሎሞ ህብ። ተጋዳላይ ኣይኮነን እዚ? እዎ፣ ግን እዚ ቀንዲ ናቱ መዓርግ ግን ሓረስታይ እዩ። ኣቦይ ተጋዳላይ፣ ኣቦይ ሓረስታይ፣ ኣቦይ ከምዚ ኣብኡ ኣይንእቶ። ውዳቤታትና ክሕይል እንድሕር ኮይኑ ንቕሓትና ከዓ ክብ ክብል ኣለዎ። ስለዚ ንሕና ንሕና ኢና፣ ደይ ንሕና ክንመስል እንድሕር ኮይና ካልእ ሕቶ እዩ። ኣብ ውሽጥና ዘሎ ገፈል ክነውፅእ ተኮይና ግን ክሓከኒ ሕኸካ ዝበሃል ነገር የለን። ከምዚ ኢልካ ትግራዋይ ተኮይኑ ትግራዋይ እዩ። ትግራዋይ ጥራይ ንተንቤን ይኸይድ ኣሎ። ትግራዋይ እንድሕር ኣለዎ ሕርቕርቕ ድብል እቲ ዋላ ምስኡ ድማ ሻኸ እንተሎ ይኺድ ዋላ ሰብ። እታ ገብረልና ድዩ? ኣብ መንጎና መፂኡ እምበር ከፍኣና ካብቶም ተጋሩኻ። ሕና እኮ ንክስተ ደዊለሉ ኣነ። እሱ በቃ ክዕረቐካ ደልዩ ኣሎ። መን እዩ ንዓይ ድዕረቐኒ? ኣነ ምስ ትግራዋይ ክዕረቕ? ሃመማ ንህብን ብምንታይ ይራኸቡ? ንትግራዋይ ክመሳሰል? ትግራዋይ ከይጸልኣኒ ኢለስ ካልእ እየ መሸ ኣነ ከምዚ ኢለ፣ እስኻ ከምዚ ኢኻ እሞ ኤርትራ በለኒ ክብለኒ? መን? ንምንታይ ድዚ ሜድያ ከፊተ? እዚ ሜድያ እኮ ቀንዲ ተልእኽኡ ንቫይረስ ናይ ኤርትራ ምቕታል እዩ። ቫይረስ ኤርትራ ማለት ከ ማሕበር ለማኖን ማሕበር ለማኖ ትግራይ ተዓስቦም ዕሱባትን ብማሕበር ለማኖ ትግራይ ድምወሉ ኤርትራውያን ንዕኦም ፋሕፋሕ ንምባል፣ ንዕኦም ንምብትታን ኣይሰራሕናሉን ኢና፣ ሰሪሕናሉ። ግን ሕጂ ኸ ክንሰርሓሉ ኸ ኣለና። ሕጂ እውን ደቂስካ ምሕዳር ገለ መለ የለን። ሕጂ ኣብዚ ግን ኩሉ ግዜ ክሕኸኸኒ ክሓከካ ድበሃል የለን። ዋላ ኣንስትኹም እንተኾና፣ ዋላ ሰብኡትክን እንተኾኑ ክብርታት ኣለዎ ብዛዕባ መንነት። መንነት ኤርትራ ብለመና ብኹነለይ ድመፀ መንነት ኣይኮነን። መንነትና መንነት ደም እዩ መንነት ናትና። ኣዕፅምቲ ሰማእታት እዩ መንነትና። ዝኾነ ሰብ ብኡ ከሽካዕልል ድረኣናዮ፣ ሰብኣይካ ኹን ሰበይትኻ ካልእ ኣርእስቲ። ሰብኣይክ ተኮይኑ ክኣምን ኣለዎ ምሳኺ ወይ ንመቐለ ሒዝክዮ ክትከድ ኣለኪ። ሰበይትኻ ተኮይና ኸ ልክዕ ከምኡ። ጎረቤትካ ተኮይና ኸ ወይ እመና ወይ ትእመነልካ። ኣነ ትግራዋይ ብዛዕባ ትግራይ ክፀርፍ ዝብል ሪአ ኣይፈልጥን እየ። ትግራዋይ ንዓና ተመሲሉ ግን ንሃገረ ኤርትራ ከናሹ ዲክታተር ዳውን ዳውን ክብል ዝሓድር ግን ፈቐዳ ጀኔቭ ንርኢ ኣለና። ሕጂ እቲ ሃገራውነትና ገለገሊኹም እንታይ ትገብሩ ኣለኹም? መፃወቲ መሸቀጢ ትገብሩ ኣለኹም። ብሽም ፍትሒ እንዳመሰልኩም ንርእሲኹም ፍታሕ የብልኩም፣ ኣብ ህይወትኩም ኣብ መልሓስኩም ዘይተፈታሕኩም እሱራት ብሓንጎልኩም ብሽም ፍትሒ ዶ ብሽም ገለ እንዳልኩም ግን ምስኦም ኮንኩም ማሕላኻ ትኾኑና ኣለኹም ንዓና። ነዚኦም ግን ንሕና ብኸመይ ክንስዕሮም ኣለና? ብንቕሓትና ንስዕሮም ኣለና ዲና? ገና ግን ኣለና ጉድለታ። ስቲል ስጋዕ ሕጂ ጠበቓ ናይ ተጋሩ ኣለኽን ኣለኹምን ኣብዚ ኣነ ሕጂ ሓደ ሓደ መምፃእኹም ነይረ። ግን ኣቲ መፅናዕትኻ ዋላ ነቶም ጠበቓ ናቶም እውን ተፅንዕ ኢኻ። ኤርትራዊ ድዩ ናይ ብሓቂ ኤርትራዊ ድያ? እዛ ዓጋመይ እንዳልካዮ ወይ እዚኣ ዓጋመያ እንዳልካያ ምስኡ ጥቡቕ ዝምድና ትገብር እንድሕር ኣላ? ኦ፣ ኣሎ እዚ። በዚ ድሕሰብ ሰብካ ምሉእ ኢሎ ጓል ይኹን ወዲ። ኩሉ ግዜ ዋላ እተን ሃገራውያን ትበሃላ ሜድያታት ክንደይ ኣላ ኣብ ትግራይ ትምወል? ብዛዕባኦም ተሓሊቕካ ትዛረብ እንድሕር ኮንካ፣ ምስኦም እንድሕር ርክብ ኣለካ ኮይኑ 24 ሰዓት ናቶም እንድሕር ኮይኑ እቲ ፕሮግራም ናቶም፣ እንታይ ኢኻ ሕጂ? ምስኦም ኢኻ። ክስቶ ጓል ክስቶ ወዲ ክስቶ እንዳልካ ኣይኮነን። ነዚ ግን ነቂሕናሉ ኣለና ዶ? ኣይነቃሕናሉ ንስቲል ስጋዕ ሕጂ። እንታይ ደኣ ንቃየም ኣለና? ሄኖክ እኳ እዩ ከምዚ ዝገብር ዘሎ፣ ክስቶ እኳ እዩ ከምዚ ዝገብር ዘሎ፣ ክስቶ እኳ እዩ ከምዚ ዝገብር። ኣነ ሄኖክ ክጋገ ምዃነይ እፈልጥ እየ፣ ግን ኣብ መንጎ ህዝብን ሃገርን ንኸይጋገ ብዓቕመይ ይጥንቀቕ እየ። እናተጠንቀቁ ከጉድል እንድሕር ሪኢኹም ግን ደው በል ብሉኒ፣ ንዓይ ከይትሓፍሩኒ። ሄኖክ እዝን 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 ትገብር ኣለኻ፣ ደው በል። እዚ እንድሕር ኢልኩምኒ ንመን እዩ? ንዓይ ኣይኮነን ጥራይ ከላይ ከኣ። ከላይ ነዚ ሚድያ ናትና ክሕይልን ክተርርን። ክሕይልን ክተርርን እንድሕር ኮይኑ ኩሉ ግዜ እንታይ ክንገብር ኣለና? ነቐፌታን ነብሰ ነቐፌታን እንድሕር ኢልና ኣብቲ ነቐፌታን ነብሰ ነቐፌታን ክንጥቀመሉ ኣለና። ተዘይኮይኑ ኩሉ ግዜ እዚ ሜድያ ናትና ከይደክም ሓይሊ እዩ ነቐፌታን ነብሰ ነቐፌታን። ኣነ እንድሕር ደኺመ ክደክም እዩ፣ ንስኹም ተደኺምኩም ከዓ ክደክም እዩ። ኩላህና ከይንደኻኸም መታን ግን ከምዚ ኢልና ክንከይድ ኣለና። ኢድን ጓንትን ክንከውን ኣለና። ደሓር ውዳቤታት ከዓ ክንሕይል ኣለና። ውዳቤታት ምሕያል ማለት ንመንግስቲ ጥራይ ኣይኮነን። ንመንግስቲ ጥራይ ኣይኮነን፣ ንዓና እዩ። ብሕልናኻ ትዓግብ፣ መጻኢ ብርሃን ናትካ ኣማዕዲኻ ትርኢ፣ ሓድነትካን ጥርናፌኻን ከዓ ኩሉ ሻዕ ጥሙር ምዃኑ ከዓ ንዓኻ እንታይ ይጠቕመካ? ሓወይ ሓብተይ ትበሃል። ስለዚ ሕጂ እዚ ቀሊል ጸጋ ኣይኮነን። ነዚ ጸጋታት እዚ ክንጥቀመሉ እንተኮይንና ግን እቲ ዝበሃል ዘሎ ቤላ ቤላ ብደገ ክውገድ ኣለዎ። ሜድያታት ኣለዋና 1100 ዋላ 8000 ይኹና ንምምቕቓል ህዝቢ ኣይኮነን። ሞዘን ኩለን ተቃወምቲ ሜድያታት ዘለዋ ስመር ዶ ገለ ዶ ገለ ዶ ገለ ዶ ብድኾነ ንሳቶም እንታይ እዮም ዝገብሩ? ስመር ይብል እቲ ሓደ፣ ክተት ይብል እቲ ሓደ፣ ገለ ይብል። 4000 ይኾና ዋላ ሜድያታት ሃልዎም። ናትና ዋላ 4000 ይኹን። 4000 ሜድያ ዝተኸፍተ ደይኮነ ግን ትሕዝቶ ናይቲ ሜድያታት ከዓ ንዓና ክጠቕመና ድኽእል ናብኡ ክንከይድ ኣለና። እንታይ ግዲስና? ንኽስቶ ኣይንጽላእ፣ ንኽስቶ ኣይንፍቶ። እቲ ንዓና ክስሕበናን ክጠቕመናን ዝኽእል ሜድያ ንስዓቦ። ኣብቲ ሓደ ጸኒሕካ ናብቲ ሓደ፣ ኣብቲ ሓደ ጸኒሕካ ወ መዓስ እስር ቤት ኮይኑ ከም ድሌትካ። ኣብዚ እናተዛረብኩም ካልእ ሜድያ እንድሕር ኣሎ ኺዱ፣ እቲ ደሓይሽ ንዓኻ ክጠቕመካ ድኽእል። ክስቶ ከይትጸልኣኒ፣ ክስቶ ከይብለኒ ገለ ዝበሃል ነገር ክተርፍ ኣለዎ። ስለዚ ኩሉ ግዜ እቲ ንሕና ንገብሮ፣ እቲ ንሕና ንጥቀመሉ ቅድም ካብ ነብስና ኣትሒዝና ባዕልና ክንመምዮ ይግባኣና እዩ። ክንመምዮ እንድሕር ኮይንና ከዓ ኩሉ ግዜ ምስትውዓል ምስትብሃል ከዓ ከድልየና እዩ። ነቐፌታ ግን ካብ ነብስና ክጅምር ኣለዎ። ንቕሓት፣ ብፍላይ ንቕሓት። ኣብ ዘለዉ ኣምሓሩ ድዮም ተጋሩ ድዮም 1100 ኣለዋና ኣለውና። ኣለዋና ኣለውና። ነዚ ናትና ሜድያ ጥራሕ ደይኮነ ንሃገር ኤርትራ ፋንፋን ንምባል። እቶም ተጋሩ ይኮኑ ኢልኩም ትሕለቕሎም ብዛዕባ ኤርትራ እንታይ ክፉእ ኣውፅኦም ኣብዛ ዝሓለፈት ረኣይዎ። እንታይ ኣውፅኦም? ንዕኦም መሰኻኽር ግን ትኾኑሎም ኤርትራውያን ኣለኹም ኣብዚ። ኣለኽን ከኣ። እቲ ቻነላት ናቶም ስቲል ሰርሑ ኣሎ ብዛዕባ ክፉእ ኤርትራ። እናሰርሑ ከሎ ግን ኣይተንብብዎ። እንታይ ኮንኩም? ሃገራዊ ንቕሓት ድዩ ዋላ ሕኸኸኒ ክሓከካ እዩ? እዚ ሕኸኸኒ ክሓከካ እዩ እምበር ዘይፈልጥ ኤርትራዊ ኣሎ ይብልኒ ኣነ። ሕኸኸኒ ክሓከካ እዩ ግን። ጽቡቕ ዝምድና ጸንሓካ እሞ ነቲ ዝምድና ብኡ ጌርካ ቀጺልካ ትኸይድ። ንኽስቶ እኮ ወዲ ሓትኑ እዩ፣ ንኽስቶ እኮ ትግራዋይ ደኣ ንመን ከ ወዲ ሓወቦይ ደይብል? ንመን ከ ጓል ሓወቦይ እያ ጓል እሞይ እያ ደይብል? ንኣየናይ ስፍሪ ጀጋኑ ከ ደይጽዋዕ? ስለዚ ኣብዚ ንዓና ንድሕነትና ክጥዕመና እንድሕር ኮይንና ንሕና ጽሩያት ክንከውን ኣለና። ገፈል ወዲ ገፈል ክትሓክኽ ተኾንካ ከይብለኒ ከይትብለኒ ዝበሃል የለን። ኣነ ተጋሩ ዘይፈልጥ ኣይኮንኩን እኮ። ኣብ ቅድሚ ሃገረይን ህዝበይን ግን ትግራዋይ ንዓይ ሃመማ እዩ። ንዓይ ትግራዋይ ሃመማ እዩ። ብሃገረይን ህዝበይን መንግስተይን ዝመፀኒ ትግራዋይ ሃመማ እዩ ንዓይ። ከም ሰብ ግን ተረኺበ ሰላም ብሎ ሰብ እዩ። ኣብታ ናይ መጨረሻ መንነት ብመንነተይን ብመንግስተይን ብህዝበይን ተመፂኒ ግን ንዓይ ሃመማ እዩ። ኣነ ግን ንህቢ እየ። ንዕኦም እንታይ ሻሂ ስለ ዘየስተየኒ ወይ ሻሂ ስለ ዘስተየትኒ ኣነ ንዕኦ ክቀባጠር ዝኽእል ግዜ እውን ዓቕሚ እውን የብለይ። ኣይጾረኑ። ትግራዋይ ኸዓ ዓጋመ፣ ዓጋመ ኣይትበለን እንተኢልና ዓጋመ እንድዩ። እንታይ ብሎ? ክውሕጦ ጥራይ ደሎ። ኤርትራዊ ኢሉ እንደጥረፈኒ ንዓይ። እንታይ የሕፊርዎ እቲ መንነቱ? ትግራዋይ ኸዓ ዓጋመ ኢኻ፣ ቆማል ኢኻ፣ ረሳሕ ኢኻ ተኢልዮ ኣይኮንኩን በለኒ፣ ንዓይ ከዓ ከምኡ በለኒ። ስለዚ እዚ ሕኸኸኒ ክሓከካ ክህሉ የብሉን። ሕኸኸኒ ክሓከካ ግን ይረአ እዩ ኣብዚ ኦድየንስ። ሕኸኸኒ ክሓከካ ተሎ ከዓ ኣይንምዕብልን ኢናን ኣይንነቅሕን ኢናን። መመሊሶም ከዓ ንድሕሪት ክጎቱና እዮም። ንድሕሪት ከይንጉተት ንቕድሚት ክንከይድ ተኾይና ከዓ እናፀረና እናሓየልና ክንከይድ ኣለና። ሕኸኸኒ ክሓከካ ግን ይትረፍ። ብሕኸኸኒ ክሓከካ ኣይኮነን እዚ ደም እዚ ተዃዒዩ። ኣብቲ ሓቂ ሪያሊቲ እንድሕር መፅና እዚ ደም እዚ ኣነ ክስዋእ እስኻ ፅናሕ እምበር ሕኸኸኒ ክሓከካ ኣይኮነን። ስለዚ ኩሉ ግዜ ንቕሓትና ክብ ክብል ኣለዎ። ነፍሲ ወከፍ ህዝብና ኣብ ደስ ዝበሎ ክርኢ ኣለዎ። ደስ ዝበለካ ርእይቶ ከዓ ክትዛረብ ከዓ መሰልካ እዩ ኣብዚ መደብ መፂኻ። ጥራይ ብድሕሪት ዝግበር ፕራይቬት መፂኻ ከምዚ ኢዶ፣ ከምዚ ኢዶ፣ ከምዚ ኢዶ ሕሜታታት ኣሎ። እዚ መደብ ናትና እዩ። ጌጋታት ክህልወና ክእል እዩ። ካብ ጌጋታትና ዘይንእረመሉ መገድታት የለን። እዚ ከዓ ተማእኺሉ ዶ ኣይተማእኸለን ዶ፣ ተማእኺሉ ዶ ኣይተዋከለን ዶ፣ ኩሉ ኣብ ትሕቲ ህዝባዊ ግንባር እዩ። ሓንቲ ጌጋ መተጋገጽ ማሕንጎ ብኽሳድካ ምስ ተሓነቃ ትፈልጦ ኢኻ። ኩሉ ኣብ ትሕቲ ህዝባዊ ግንባር እዩ፣ ትፈልጥዎ ደሎ። ዘይተማእኸለ ዝበሃል ነገር የለን። ብዛዕባ ፍቕሪ ከምዛ ናይ ዑመር ክትደርፉ ተደሊኹም ኪዱ። ጉዳይ ሃገርን ህዝብን ትዛረብ ተለኻ ግን ከቢድ ጥንቃቐ ኣድልየካ እዩ። ትፈልጥዋ ዘለኩም ኩላኹም ሜድያ ትነጥፉ ኩኑ፣ ዋላቶም ትሳተፉ ትኹኑ፣ ጉዳይ ሃገርን ህዝብን እንድሕር ክተልዕል ኮንካ፣ ዘይምልከተካ ኣርእስቲ እንድሕር ተልዕል ኣለኻ፣ እንድሕር ዘይትምልሶ ኮንካ፣ ተሓቲትካ፣ ቪድዮታት ናትካ ተዘርጊሑ እንድሕር ተታሒዝካ ክትተሓዝ ኢኻ። ኣነ ደኣ እሞ ዘይንጽቡቕ ሓሲበ፣ ኣነ ደኣ እሞ ንኸምዚ ሓሲበ፣ ማሕበር ለማኖ ዝተገብረ ቪድዮታት ኣለና ኣብ ኢድና። ማሕበር ለማኖ ትግራይ ዝገበርዎም ኮፍ ኢልና ኣብ ኢድና ሒዝና ኣለና። ስቕ ኢልካ ምስዕሳዕ ዝበሃል ነገር የለን። መን እዮም ማሕበር ለማኖ ትግራይ? ስለምንታይ ከ ኣትዮም? ንምንታይ ከ ኢንተርቪው ተገይርሎም? ንምንታይ ከ ብዛዕባኦም ተዘሪቡ? እንታይ ከ ትስርሖም? እንታይ ከ መሓላልፉ ነይሮም? እንታይ ከ ገብሩ ነይሮም? ኩሉ እዚ ኸዓ ርግእ እንድሕር ኢልካ ኩሉ ኣብ ትሕቲ ቀይዲ። ዘይተማእኸለ ሜድያ ወይ መንግስቲ ህዝባዊ ግንባር ዘይትፈልጦ ሜድያ ዘለኩም ከይመስለኩም፣ ወይ መንከሽከሽ እንዳቐለ ከነዕልላ ይዕልሉ፣ ወይ ብዛዕባ ፍቕሪ ግበር። ሃገርን ህዝብን እንድሕር ተልዕል ኣለኻ ግን ኩሉ ምእኹል እዩ። ኣብ ትሕቲ ህዝባዊ ግንባር እዩ ኩሉ። ሎሚ ተሓተትካን ጽባሕ ኣይተሓተትካን፣ ድሕሪ ጽባሕ ኣይተሓተትካን፣ ንጎ ኣይተሓተትካን፣ ምሸት ኣይተሓተትካን፣ ሓንቲ ረፍዲ ግን ኣላትካ። ኣላትኪ፣ ኣላትካ። ዘይተማእኸለ ሜድያ ደሎ ከይመስለኩም። ጥንቃቐ የድልዩ። በብድመጻኻ ከፊትካ ኣይኮንካን ስቕ ኢልካ ትልፍልፍ። ስመን ትራኸብ ክትፈልጥ ኣለካ። ናትካ ኩሉ ሳንሱር እዩ። እናተዛረብካ፣ ከምቲ እዞም ሸየጥቲ ኣብ ዩቱብ ዝወስድዎ፣ እናተዛረብካ ከለኻ ሳንሱር እዩ፣ ተታሒዙ እዩ ብምሉእ። ዕጸዎ ኣይትዕጸዎ፣ ዕጸውዮ ኣይትዕጸውዮ ግን ኩሉ ትሑዝ እዩ። ስለዚ ኣብ ከምዚ ኩሉ ሻዕ እንታይ ክንገብር ኣለና? ጥንቁቓት ክንከውን ኣለና። ንህዝባዊ ግንባር ክንብል ከለና ህዝቢ ኤርትራ ማለት እዩ። ንህዝቢ ኤርትራ ከዓ ኩሉ ግዜ ንሕና ዓይነይ፣ ብርከይ፣ ትንፋሰይ፣ ሩሐይ ምዃንኩም እየ ድኣምን። ብዘይ በኣኹም ዓይኒን ብርክን እዝንን የብለይን። ስለምንታይ እንተኢልኩምኒ ኣነ ኣዳላዊ መደብ ደኣ እምበር ነዚ መደብ እዚ ክዕብን ከንእስን ግን እስኹም ደኣ እምበር ኣነ ኣይኮንኩን። ብርድኢት ናተይ ከምኡ እዩ፣ ብሓቂ ከዓ እሱ እዩ። ኩልና ግን ኣብዚ ዘለና እንታይ ኢና ክንገብር፣ እንታይ ኢና ክንሰርሕ፣ እንታይ ኢና ክንገብር፣ እንታይ ኣለና፣ ከምዚ ክኸውን ኣሎ። ትማሊ ዝተገብረስ ጌጋ ነይርዎ፣ ከምዚ ክኸውን ነይርዎ፣ ኣነስ ከም ርእይቶ ናተይ ከምዚ ክኸውን ነይርዎ፣ ከምዚ እንተዝግበር ጽቡቕ፣ ትማሊ ዝተመሓላለፈ ከምዚ ክበሃል ነይርዎ። ሃገራዊ ንሃገራዊ ከጥቅዕ ግን ከይደቀሰ ድሓድሩ ንርኢ ኢና ኮፍ ኢልና። ክስቶ ከምዚ እዩ፣ ክስቶ ከምዚ ክገብር ኣለዎ፣ ናይ ክስቶ ክትዕጾ ኣለዋ፣ ክስቶ ክዕጾ ኣለዎ፣ ከምኡ ይኮነን። 3 ሚልዮን ሜድያ እንተሃለወ ሓላል እዩ። ናይ ቁኑዕ ኣተሓሳስባ ተለና 3 ሚልዮን ሜድያ ናይ ኤርትራ እንተለና ሓላል እዩ። ሰብ ኣብ ድጣዕሙ ርኢ እታ ደላቶ ግዜ ኩላህና ኣብ ሓንቲ ደቂቕ ከም ደይንኣቱ ርግፀኛ እየ። ኣብቲ ሓደ ጣዕሙ፣ ኣብቲ ሓደ፣ እቲ ሓደ ኣብ ስራሕ ኣሎ፣ እቲ ሓደ ወሸለ በዚሑ። ንምንታይ እሞ ኩሉ እንደሞ ነፍሲ ወከፍ ዓዲ ደለናዮ ክንደይ ግዜ ደይ ደለና ኣሎ ኣብቲ ግዜ ሕማቅ ግዜ ከሎ። ካናዳ ደዊልና ኣይረኸብናን፣ ኣውስትራልያ ደዊልና ኣይረኸብናን፣ ኣሜሪካ ደዊልና ረኺበ ነይረ ሓደ ግን ኣይጠዓመን ከዓ መሊሱ። መጀመርያ ክንጅምር ከለና ሲ ኣብ ኩሉ ፋሕ ክነብሎ ደሊና። ምክንያቱ እቲ ህዝብና ሓንጎሉ ከይስረቕ በዞም ዕሱባትን ደቂ ዕሱባትን፣ በዞም ደቂ ወልደ ገባ፣ ብደቂ ማሕበር ለማኖ ትግራይ። ሕጂ ሜድያ ስለ ዝበዝሐ ግን ጉድኣት የብሉን፣ ጠቕሚ እምበር ጉድኣት የብሉን። ሰብ ከዓ ክመቃቀል የብሉን። ኣነ ኣብዚ መፂኡ ሰብ ኩሉ ክርኢ ኣለዎ ኣይኮንኩን ድብል። ኣብ ድጣዕሞ ግዜ ግን ክርኢ ኣለዎ ሰብ። ንዕኡ ብዝሰሓቦ ደስ ዝበሎ። እዚ ንሕና ንዛረበሉ ዘለና ርእይቶ ንርእሰ ካልእ እንድሕር ሰሓቢ ኣሎ ሙዚቃ ናብኡ ከይድ ኣሎ። ንምንታይ? በርከ ጥራይ ክመሃር ኣለዎ፣ ጥራይ ክነቅሕ ኣለዎ። ውዳቤታትና ክንሕይል እንድሕር ኮይና ንቕሓት ክህልወና ኣለዎ። ከም ርድኢትና እንዳ ክስቶ ኣቲኻ፣ እንዳ ክስቶ ኣቲኻ፣ መዓስ ጸበል ኣምና ኣረጋ ኮይኑ እዚ? ጸበል ኪዳነ ምህረት ኣይኮነን እዚ። ወይ ዒድ ኣይኮነን። እዚ ናይ ሃገራዊ ንቕሓት እዩ። ቀንዲ ናትና ዕላማና እንታይ እንድሕር ኢልኩምና፣ እዚ መደብና መደብ ደቂ ሓደ ልቢ ሃገራዊ ንቕሓት፣ ሃገራዊ ውዳቤ፣ ሃገራዊ ዕጥቂ። እዚ እዩ ካልእ ዕላማ የብሉን እዚ መደብ ናትና። ዕላማ መደብ ደቂ ሓደ ልቢ እንታይ ኢሉ እንድሕር ሰብ ሓቲትኩም፣ ንቕሓትን ውዳቤን ዕጥቅን ጥራይ። ሃገራዊ ንቕሓትና፣ ሃገራዊ ውዳቤና፣ ሃገራዊ ከዓ ዕጥቅና እዩ። ካልእ ድልዎ ነገር የብሉ። ኣብቲ ዕጥቂ እንድሕር ኢልካ ሕጂ ብረት ጥራይ ይመስለኹም ዓሻ ሰብ፣ ግን ዕጥቂ ማለት ኩሉ ሃገር ትደልዮ ማለት እዩ። ሃገር ትጠልበካ። ደገፍቲ ከም ልምዲ ንዛረብ ተቃወምቲ ንብል፣ ደጋፊ ድበሃል ኣለና ድዩ? የብልናን። ህዝባዊ ግንባር ከድገፍ ድዩ? ኣይድገፍን እዩ። ሕጂ እውን ጭርሖ ሓርበኛ ኣዴና ሕሪት ገብረሉ እዩ። ህዝባዊ ግንባር ይድግፍ እምበር ኣይድገፍን እዩ። ህዝባዊ ግንባር ዘይተኣደነ ድጎማ ገይሩ ንህዝቢ ኤርትራ ብናፃ ትራንስፖርት ገብረሉ፣ ብናፃ ፅርግያ ሰርሓሉ። ድጎማ መንግስቲ ህዝባዊ ግንባር እዩ። ሕጂ ንመን ይድግፍ ኣሎ? ንህዝቡ። ህዝቡ ከዓ ደጊፉ እዩ ቀደም ኣኽሎ ደቁ ይህብ ኣሎ ሕጂ እውን። ስለዚ ከም ልምዲ ኣፍቀርቲ ኢና ንሕና፣ ሓለይቲ ኢና ንሕና፣ ኣኽበርቲ ኢና ንሕና። ስለዚ ብሃገር ዝመፀና ግን ንህግደፍ ኢልና ኣይኮንና ንሕና ንድግፍ፣ ንሃገረ ኤርትራ ኢልና። ግደፍ እንታይ እዩ? መርሓ ናይቲ ሃገር እዩ። ነቲ መርሓ ናይቲ ሃገር ዘይኮንካ ግን ነቲ ሃገር ብዓብዩ ኢኻ ትቃወመሉ። ስለዚ ከምዚ ክኸውን ኣለዎ። ንቕሓትና፣ ውዳቤና፣ ዕጥቅና ከም ቀደምና ክቕፅል ኣለዎ ዘይኮነስ ክውስኽ ኣለዎ። ሕጂ እውን ሓድሽ ተሪኦ ክመፅእ ምዃኑ ክንኣምን ኣለና። ብፍላይ እዚ ሕጂ ድቀላቐል ዘሎ ኣዝዩ ረቂቕ ዝመስል ናይ ምህሙናት ጉሒላታት፣ እዚ ኸዓ ንመን እዩ ድምልከት? ንዓና እዩ። ንሕና ማይን ጸባን እምበር ካልእ ኣይኮንናን። ጸላእትና ግን ንዓና ንምብትታን ደይምህዝዎ ነገር የለን። ሕጂ እውን እዚ ሕጂ ተላዒሉ ዘሎ ወርሒ ክመክኽ እዩ። ድሕሪኡ ኸዓ ካልእ ክመጽእ እዩ። እሱ እውን ክመክኽ እዩ። ካልእ እውን ክመጽእ እዩ። ካልእ እውን ክመክኽ እዩ። ኩሉ ሻዕ እንታይ ኣለና ማለት እዩ? ኣብ መኸተ ኣለና ማለት እዩ። እንታይ ክህሉ ኣለዎ? ኩሉ ግዜ ንቕሓትናን ውዳቤናን ዕጥቅና እዩ። ኩሉ ግዜ ሳብ ዘለና ነፍሲ ወከፍ ዘለኹም ሃገር ደው ኢላ እያ ትሓድር ንዓዳ፣ ብኮምፒውተር ይኹን ብኣጋር ሰራዊት ይኹን ብህዝቢ ይኹን እዚኣ ኢላ ንዓዳ ትሕሉ። ብርከ ኩሉ ግዜ ንሃገር ምሕላው ማለት ዕርፍቲ ዝበሃል የለን። ጤሳ እንዳቦኻ በቲኣ ድኹዒ፣ በቲኣ ገለ፣ በቲኣ መሸማዕ፣ በቲኣ ገለ ክትዘርእ ትዕርፍ ዲኻ? በቲኣ ኳና፣ በቲኣ ገለ ከምኡ እዩ። ሃገርካ ጤሳና እዩ። ስለዚ ኩላህና ኣብ ከምዚ ክንኣምን ኣለና። ጉድለታትና ኸዓ ባዕልና ክነለሊ ኣለና። ነዚ ጉድለታት ናይዚ ሜድያ እንተለኻ ደው በል ክትብሉና ኸዓ ሓላፍነትኩምን ግቡእኹምን። እንቶ እቲ ምክትታል ዝበሃል ግን ነፍሲ ወከፍ ኤርትራዊ ኣብ ድጣዕሞ ሰዓትን ኣብ ደስ ዝበሎ ሜድያን ክከታተል መሰሉ እዩ። እዚ ንቕሓት እዩ። ስለዚ እንዳክስቶ ኸድካ፣ እንዳክስቶ ኸድካ ዝበሃል የለን። እቲ ህዝብና ክገማማዕ የብሉን። ናፃ ኮይንካ ክትዕንድር ኣለካ ኣብ ዝኾነ ሜድያ። ግን ናፃ ልብኻ ቂምታ ክትሕዘሉ የብልካ። ኩሉ ንሃገር ዝዛረብ፣ ንሃገር ትጠቅም፣ እስኻ እሱ ውሽጡ ብዘይገድስ ንዓኻ ትጠቕመካ ሒዝካ ትኸይድ። ስለዚ ናብቲ ሓደ ክትከይድ ተሰኪፍካ፣ ናብቲ ሓደ ክትከይድ ተኣጊድካ፣ ናብቲ ሓደ ክትከይድ ተጠርኒፍካ፣ ናብቲ ሓደ ክትከይድ ካ ተሸቑሪርካ፣ ከምኡ ዝበሃል ክህሉ የብሉን። እዚ ኸዓ እንታይ እዩ? ዘይሃገራዊ ንቕሓት እዩ። ዘይሃገራዊ ውዳበ እዩ። ዘይሃገራዊ ዕጥቂ ኸዓ እዩ። ሰለስቲኡ እንድሕር ሒዝና እዚ ኣብ ዝኾነ ሜድያ ክንከታተል ንኽእል ኢና። እዞም ሜድያታት ዘለዉ ከሎም ግዜ እንተረኺበ ኣነ ክርኢ እኽእል እየ። እታ ደላትኒ ግዜ ዋላ ሓንቲ ደቂቕ ክልተ ግዜ ኸም ሰምዖ ክእል እየ እንታይ ትርእስቲ ኢሉ። ዋላ እቲ ናይ ደንበ ተቋመርቲ ግዜ ተለኒ ክርኢ እኽእል እየ። ስጋብ ድውዳእ ዋላ ግዜ ደይብለይ ክኸውን ይኽእል። ተሊኒ ግን ርኢ እንታይ ኣበሳ ኣለኒ። ስለዚ እዚ ይኹን ጭርሖና፣ እዚ ይኹን ዕጥቅና፣ እዚ ይኹን ውዳቤና፣ እዚ ይኹን ንቕሓትና ማለት እዩ። ነቐፌታ፣ ነብሰ ነቐፌታ ወርሒ ኸውን፣ ክልተ ወርሒ ኸውን ግን ክንቀፍ ኣለና እንተሎ፣ ዋላ ኣብ ርእይቶ፣ ዋላ ኣብ ገለ ግን ስኽፍ ክብለኩም የብሉን። ስለዚ እዚ ይመስል ናይ ሎሚ ምሸት ኣርእስትና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ነፍሲ ወከፍ ድላዋባ ግን ኣብ መጨረሻ ኣብ ውሽጥና ማሕበር ለማኖ ትግራይ ኣለዉ፣ ኣጋኣዝያን ኣለዉ። ምስኦም ትተዓራረኹ ኤርትራውያን ትተዓራረኻኻ ኣለኽን ኣለኹም። ወይ ግደፉና፣ ምስኦም ኩይዱ ንጎንደርኩም፣ ወይ ከዓ ነታ ጎንደር ግደፍዎም፣ ንዓና ምሳና ኹኑ። ሰላም ኣይትኽልኡና፣ ሰላም ሃቡና። እቶም ምስ ማሕበር ለማኖ ትሻረኹ ትሻረኻ፣ ወይ ጸግዕኽን ሓዝክን ምስአን ኪዳልና ኪዱልና፣ ወይ ከዓ ጽፍፍ ኢልኩም ከዓ ምጹና፣ ሓቢርና ከዓ ድሌትና ክንገብር ማለት እዩ። ተዘይኮነ ምስሊነት ገለመለ ናይ ወያነ ናይ ማሕበር ለማኖ ስጋዕ ሕጂ ደይፈለጥኩሞ ኣይብልኒ፣ ግን ክትዕሰባ ወይ ክትዕሰቡ ስለ ዝደለኹም ግን ስቲል ስጋዕ ሕጂ ምስኦም ትጓዓዙ ወይ ምስአን ትጓዓዛ ግን ይርኢ ኣነ። ሳላ ባሕሪ ኩሉ ንርኢ፣ ኩሉ ከዓ ንፈልጥ ኢና። ወይ እታ መንነትኩም ገዲፍኩም ንጎንደር ክትከዱ ኢኹም ኣብ መጨረሻ፣ ወይ ክትብሉ ክትብሉ ከዓ ምስኦም ክትቀማጥዑ ኢኹም። ካብታ ርስሓት ግን ድሓር ጽባሕ ንግሆ ከዓ ኣይፈለጥናን ከይትኸውን፣ ብኣግኡ ከሎ ከዓ ነብስኹም ምልላይ ኣገዳስነት ኣለዎ። እዚ እዚኣ ጥራይ ክብለኩም ዝደሊ በዚ ናይ ሎሚ ምሸት ኣርእስትና። ኣዝየ የመስግነኩም። ዝኾነ ኣብ ካልእ መደብና ብኻልእ ክሳብ ንራኸብ፣ ሎሚ ምሸት በዚ እየ ኣነ ክፍለየኩም። ሕጂ ንዓኹም ዝጥዕም ወይ ንዓኹም ዝብል ሓንቲ ወይ ክልተ ሙዚቃ ገይረ ክፋነወኩም እየ ማለት እዩ። ስለዚ በቲ ደይነቐፍኩም ንቕር እናበለኒ ይኸይድ። ምኽንያቱ ጌጋ ደይ የሎ ዶ ክኸውን ኢሉ ክህሉ ግድን እዩ። እንተበቲ ኮይኑ ግን ኩሉ ሻዕ ኣብ ኤውሮጳ ምስ ብጻይ ዕርዲ የማናይ ኢድ ጸጋማይ ኢድ ኢና። ኣነ እንተልየ እንተዘየልየ ክልቴና ብሓንሳብ ኢና ንሰርሕ ዘለና ብምርድዳእ። እሱ ጽባሕ ክቕጽል እዩ። ኩላኹም እውን ኣብኡ ሜድያ እውን ናትና ሜድያ እዩ፣ ክንከታተል ይግብኣና እዩ። እቲ ኣብኡ ዘሎ ጉድለት እውን ክተናሕሱ የብልኩምን። ክትቅርደድ ኣለዎ ጌጋ ተሎ። ከምዚ እዩ ክትብሉ ኣለኩም። ኣብዚ ዘለውን ከምኡ ማለት እዩ። ስለዚ ከምኡ እናበልና ክንከይድ ኢና፣ ግን ኣብዚ በብሽፍቲ ኢና ንሰርሕ። ኣነ ክጥዕመኒ ከሎ እሱ ደው ብል፣ እንድሕር እሱ ጥዕሞ ኣሎ ከዓ ኣነ ደው ብል ማለት እዩ። ስለዚ ብኸምኡ ኢና፣ እዚ መዓልቲ ኣይኮነን ናትና፣ ብምርድዳእ ናትና እዩ። ኣብ ደስ ዝበለና መዓልቲ ኣገዳሲ ተኮይኑ ከዓ ብሕጊ ኣይንቕየድን ኢና፣ ብምርድዳእ ኢና ንኸይድ ማለት እዩ። ስለዚ ኣብዘን ኤውሮጳ ዘለና ኣነን ብጻይ ዕርድን ብሓንሳብ ኣለና ማለት እዩ። ስለዚ ኣብኡ እውን ኩሉ ግዜ ሓደ ኢድ ኮይንና ክንጓዓዝ ይላበወኩም። ነቐፌታ፣ ነብሰ ነቐፌታ ከዓ ኣብኡ እውን ከቕርበልና እውን ንምሕፀኖ፣ ዝሰምዓና እንተሎ ኣብኡ እውን ጽቡቕ ኣካይዳና ክንከይድ ንደሊ። እንተለና ግዜ እውን እናተመዓዓድና ክንቅጽል ንደሊ። ኣብዚ ናተይ ኣይጠዓሞን፣ ኣብ ናይ ዕርዲ መጺኡ፣ ኣብ ናተይ ኣይጠዓሞን፣ ኣብ ናይ ካልእ ኮይዱ ኢልና ግን ክንቀያየም የብልና። ንኩሉ ማዕረ ይቅምስልና። ኩላህና ኣሕዋት፣ እሱ ኸዓ እዩ እቲ ንቕሓት ዝበሃል። ኦ መደብና እንዲ፣ ኦ መደብና እንዲ፣ ኦ መደብና ባስታ። ተኸታቲልካ ኣብቲ ሰሚዕካ፣ ኣብቲ ሰሚዕካ ጥራይ ሓንጎልካ ፍልጠት ምልኣዩ። ተፃዋርነት ከዓ ክህልወና ኣለዎ። ክንፃወር ኣለና። ሓንጎልና ክነስፍሕ ኣለና። ነንሕድሕድና ክንተሓጋገዝ ኣለና። ኣብ ነንሕድሕድና ክንከባበር ኣለና። ኣብ ነንሕድሕድና ክንፋቐር ኣለና። ኢድን ጓንትን ማለት እዚኣ ጥራይ ሓደ ኣካል ክንከውን ኣለና። ኣብዚ ወያነ ይኣቱ፣ ዓጋመ ይኣቱ፣ ልኡኽ ዓጋመ ይኣቱ፣ እንታይ ይገብር ጥራይ እዚ? እዚ ንዓጋመ ጥራይ ድምስስ። ማሕበር ለማኖ ኣብቲ ናይ ቅድሚ 26 ዓመት ዝነበርዎ በብ800 ምልማን ናብኡ ጥራይ ይመልስ። ነዞም ንብረት ኤርትራውያን ዝሰረቑ፣ መሬት ኤርትራ ዝዘመቱ፣ ነዞም ንህዝቢ ኤርትራ ዝዕበዮም ኣዕባያኻናን ኢሎም ዝኸሓዱ፣ ንውድብ ህዝባዊ ግንባር ናጽነት ኣረኪቡ እንኩም እዚኣ ኢሉ ኩርሲ ኮፍ ደበሎም ተመሊሶም ዝወግኡ፣ ከምዚ እንድሕር ኢልካ ኣይትእትዎም ኢኻ፣ ትዕንዎም ጥራይ። ስለዚ ኩሉ ግዜ ንቕሓትና ውዳቤና ንዘለኣለም ክነብር ኣለዎ። ክሳብታ ደላ ኩሉ ግዜ ኸ ሓደ ኣካል ክንከውን ኣለና እየ ድብለኩም። ኣጋጣሚ በዚ ሎሚ ምሸት ደምሰነ ጽን ኢልኩም ሰማዕኹም ኣዝየ የመስግነኩም። ከምቲ ኩሉ ግዜ ንብሎ ኸዓ ክብርን ሞጎስን ንመን? ነዛ ንዛረበላ ዘለና ሃገር ክውንትን ሕፍርትን ውሕስትን ዝገበሩ ጀጋኑ ሰማዕታትና ይኹን። ስንኩላትና እውን ምንኣስ ሰማዕታትና ስለ ዝኾኑ ንዖም ኳ ክብርን ሞጎስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሙዚቃ ከጋብዘኩም እየ። እሱ ኸዓ እንታይ ይመስል? ብጽንዓትካ ኹምራ ሽግር መከራ ጸበባ ዝረኸባ የምረልካ እምበር መገም ኣይተበልካ። ኣቱም ህዝቢ ደቂ እዛ ኤርትራ፣ ኣቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም እምቢ ንዓመፅቲ፣ እንመመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩሞ፣ ኣዛሪብኩም ዓለም ብዓለሙ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ኻነስኩማ ንሓድነት ሓይሊ ኩሉ እንዶ በለ። ኣንቱም ህዝቢ ደቂ እዛ ኤርትራ፣ ኣንቱም ስድራ ደቂ እዛ ባንዴራ፣ ካብቲ ቀደም ካብቲ ተጠቀምቲ ንዓመፅቲ፣ እንማመን ከማኹም መን ኣሎ? ጸጋ ስምረት ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ኣሸበላዕኩማ፣ ኣዛሪብኩም ዓለም ብዓለማ። ከማኹም ጽዋ ሓድነት እንዳጨለጠ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ተቃለስኩማ ናይ ሓድነት ሓይሊ ኩልና እናዶላሎ። ንሪኦ እንዲና ዘለና ከመይ ከም ዘሎ ንሰማይ ሎሚ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብ እካይ ሰናይ መሲሎም ነጋርያ ክጎት ዓብዱ ይዋዓው ንሓዊ ፓለስ ሴፍ መመዚዞም ይጓመዶ ይዋዓው ንሓዊ ፓለሱ ሴፍ መመዚዞም ይጓመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበ ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈኽደኑ ናይ ጽንዓትኩም ፍረ መን ከማና በሉ ብዘመን ስዒሩ ዓወት ዝኾመረ። ላለየ ላሎ ላለየ ላለየ ላሎ ኣነ ተሰብስበ ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ተሰብስበ ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብተኣምር ጽንዓት ስዒርኩማ ሰውራ ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበ ዘይትበሊ። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሓድሕድ ትባለሱ ኣላሂልኩም ሓደ ሰላም ትቅድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ኣነ ተሰብስበ ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ተሰብስበ ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ተሰብስበ ምሳኹም ይበሃል ከሎ። ሕራይ ናይ መወዳእታ በዚኣ ነዞም ጀጋኑ ምዑታት ሓይልታትና ትገልጽ ናይ ወዲ ትካቦ ገይረ ክፋነወኩም እየ። ኣብ ቀጻሊ መደብ ክሳብ ንራኸብ ኩሉ ሰሰናይ ንዓኹም። ናይ መወዳእታ እዚኣ። ኣንታ ቅርጽም ታሪኽ፣ ኣንታ ቀርኒ ሰላም፣ እንግዳ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕርቲ ውላዱ ካብ ጋንዱ ብሎ ሳዋ። ክሳብ ጸላም ለይቲ ዘለኻ ሓለዋ፣ ማንም ከይዓርፎ ግራት እንዳቦኻ፣ ትውጋሕ ትምሰ ምድሪ ኣብቲ ዋላ ኣለኻ። ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ፣ ከም ሓላው መሸላ፣ ከይዓልቡኻ ብላዕሊ ባርኖሳይ ብታሕቲ ሓሰኻ ወዲ ረዚን ታሪኽ ዛርስቱ ዋኒኑ ስሩዕ ሸሞምኻ ወንጭፉ ዘይፍሉ። ዛንታ ናጽነቱ እናጸሓፈ ካሊእ ዘኳለሞ ሓወልቲ ያታቱ እናወቐረ ግዜ ተቐለሞ። ደው ዝበሎ ግዜ ተቐልጠሞ ኣብቲ ዶባት ሳጉራ ተሻሞ ምስክር ኩሉ ዝኸተሞ ዓጽመ ደሙ ሂቡ ዝፈረሞ ግዜ ሰሪቖሞ ግዜ ሰሪቖሞ ኢሉ ከይበኾረዎ። በዛ ህርመት ልቡ እናቖጸረ ሓድሽ ደቂቕ ሰዓት ዝፈጠረ ኢሎም ምኽር ወራስ በዓል ስረ ክብረ ወሰን ጽንዓት ዝሰበረ። ሰንከፍ ዋዛ ዋዛ ዓዲንካ ዘፍረዛ ከተጸብቕ ወዛ ወፂኻ ካብ ገዛ ዝዓነወ ሓዲድ ናይ ምድረ ባቡራ ኩሉ ገሪምካዮስ ወደቕ ከም ገምባሕራ። ኮታ ኸብረስ ቄሳር ክሰብረስ ኩሜራ ሓዊስካዮ ቅትራን ከተማ ገጠራ ሰንሰለት ኮይንካያ ሃገር ተላጊባ መልሓሳ ጓቲባ ዓለም ኢዳ ሂባ ዓለም ኢዳ ሂባ። ካብ ክወፍር ክንደይ ኮይኑ ብለካ ሶም ሰሎማን ትማለማ በሎ ተቐዳማይ ንኡስ ይባላካ ለካ እስኻ ወሪሱ ደውረሰ ገዲሚኻ ዋርሳይ ገዲሚኻ ዋርሳይ ገዲም ዋርሳይ ገዲም ዋርሳይ ገዲም ዋርሳይ ገዲም። ኣንታ ቅልጽም ታሪኽ፣ ኣንታ ቀርኒ ሰላም፣ እንግዳ ህዝቢ፣ ኣንታ ልቢ ሰላም፣ ሰላም ወሰላም፣ ድሕሪ እቲ ምውላዱ ካብካ ንብሎ ሳዋ። ክሳብ ሰላም ለይቲ ዘለኻ ሓለዋ፣ ማንም ከይዓርፎ ግራት እንዳቦኻ፣ ትውጋሕ ትምሰ ምድሪ ኣብቲ ዋላ ኣለኻ፣ ኣብቲ ዋላ፣ ኣብቲ ዋላ፣ ኣብቲ ዋላ። ከም ሓላው መሸላ ከይዓልቡኻ ብላዕሊ ባርኖሳይ ብታሕቲ ሓሰኻ። ወዲ ረዚን ታሪኽ ዛርስቱ ዋኒኑ ስሩዕ ሽሙ ምኻ ወንጭፉ ዘይፍኑ። ዛንታ ናጽነቱ እናጸሓፈ ካሊእ ዘኳለሞ ሓወልቲ ያታቱ እናወፈረ ግዜ ተፈለሞ። ከስሕቴኑ ፀሓይ ህላልሞ ራህዋ ግን ፍታሕ ዝሓለሞ ነቲ ዕረ መዓል እናጥዓሞ ንሓዋሩ ጸገም ክዛዝሞ ግዜ ሰሪቖሞ ግዜ ሰሪቖሞ ኢሉ ከይበኾረዎ። በዛ ህርመት ልቡ እናቖጸረ ሓድሽ ዓይነት ካልኢት ዝፈጠረ ኢሎምኻ ገደል እናናሃረ ክብረ ወሰን ጽንዓት ዝሰበረ። ዘይከም ዋዛ ዋዛ ዓዲንካ ዘፍረዛ ከተጸብቕ ወዛ ወፂኻ ካብ ገዛ ዝዓነወ ሓዲድ ናይ ምድረ ባቡራ፣ ኩሉ ገዲምካዮስ ወደብ ገምገም ባሕራ። ኮታ ኸብረስ ቄሳር ክሰብረስ ኩቢራ፣ ሓዊስካዮ ቕጥራ ከተማ ከተራ። ኣባያ ትኽልክል ኣንታ ቀርኒ ሰላም፣ ብርሃን ኮይና ሃገር ጸሪግካዮ ሰላም፣ ጸሪግካዮ ሰላም። ካብ ትወፍር ክንደይ ኮይኑ ብለካ ሶም ሰሎማን፣ ትማል እናበሉ ተቐዳማይ፣ ንኡስ እናበሉ ለካስኻ፣ ወሪሱ ዘውረሰ ገዲሚኻ፣ ዋርሳይ ገዲሚኻ፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም፣ ዋርሳይ ገዲም። ኣንታ ብጻውራ ከመይ ተጣብሎ፣ ኣብ ኲናት ቀኒኻ ስጋብናኻ ትብሎ። ወንጭፍን ጥይትን ሸዊትን ዶባትን ጸዋትን ጉልበትን ያቤትን። ኣብቲ ግራት ነይሩሉኻ ትባዕ ሓሳቦኻ፣ መራው ጸባብኡ መፍትሕ ህዝቢ እንዲኻ። መልሓስ ተሽካሎም ነቶም ተዛረብቲ፣ ፈጣር ሓድሽ ወቕቲ ኣይ ሓጋይ ክረምቲ። እታ ትግራይ፣ እታ ትግራይ፣ እታ ኦፊስ፣ እታ ትግራይ፣ እታ ትግራይ፣ እታ ትግራይ፣ እታ ትግራይ፣ እታ ትግራይ። ኣበይ፣ ኣበይ እሞ ኣበይ፣ ኣበይ ዘለኻ እሙን ወዲ ህዝቢ፣ ጽኑዕ ጓሳ እንዲኻ። ኣንታ ድርብ ተውላ ከመይ ተጣብሮ፣ ኣብ ኲናት ቀኒኻስ ዲጋ ነኻድሮ። ደጊም እንታይ ተረፈ ኮንካ ክንድያኻ፣ ትብል ወለዶታት መስገሪ ጽንዓት ኢኻ። ኣብቲ ግራት ነይሩሉኻ ትባዕ ሓሳቦኻ፣ መራው ጸባብኡ መፍትሕ ህዝቢ እንዲኻ። ካብ ድልድል ናብ ዲጋ፣ ካብ ኩርታ ናብ ዛላ፣ ደጊም ነዛ ምድሪ ወረቕካያ ኩላ። እታ ትግራይ፣ እታ ትግራይ፣ እታ ኦፊስ፣ እታ ትግራይ፣ እታ ትግራይ፣ እታ ትግራይ፣ እታ ትግራይ፣ እታ ትግራይ። ኣበይ፣ ኣበይ እሞ ኣበይ፣ ኣበይ ዘለኻ እሙን ወዲ ህዝቢ፣ ጽኑዕ ጓሳ እንዲኻ።